ሕራይ፣ ኣብ ውሽጥን ኣብ ደገን፣ ብሓፈሻ ኣብ ኩሉ ኩርናዓት ዓለም ንዘለኹም ኤርትራውያን ከምዚ ንርእዮ ዘለና፣ ከተማና ኣስመራ ብምኽንያት ክቡር ሃገራዊ በዓልና ማለት መዓልቲ ናጽነት ድሮ ኣብ ነቲ ክልተ ወርሒ ተሪፎ ዘሎ ኣብ ጽዑቕ ምድላዋት ኢና ዘለና። ኣብ ጽቡቕ ሃዋህው፣ ኣብ ተስፋ ዝህብ ኩነታት ኮይና ኢና በዓልና ከነዳልዎ ማለት እዩ። ናይ ብሓቂ ሎማዓንቲ ኸኣ ዳግማይ ትንሳኤ እዩ። ክልተ በዓል ኢና ነብዕል ዘለና። በዚ ከም ትርእይዎ ዘለኹም ድሮ እቲ ምሽላም ናይ 24 ግንቦት ናይ መዓልቲ ናጽነትና ተጀሚሩ ኣሎ። በዚ ኸኣ ታሪኻዊ ግጥም ኣብ ማንቸስተር ሲቲን ኣርሰናል ኣሎ ማለት እዩ። ኣብ ዓለም ብዙሓት ደገፍቲ ካብ ዘለውዋ ሃገር ሓንቲ ንኣርሰናል ኣብ ኤርትራ እዩ። ዳርጋ ኩዕሶ ዘይፈቱ ኤርትራዊ የለን። ብፍላይ ድማ ኣብ ፕሪምየር ሊግ ኩሉ እዩ ዝከታተል። ብፍላይ ድማ እዛ ምጭውቲ ከተማና ኣስመራ ሎማዓንቲ ናይ ኩሉ ሰብ ዋላ ደቂ ኣንስትዮ ከይሓደጋ እየን። ከምዚ ቃለ መጠይቃት ከነግብር ዝጸናሕና ወይ ከዓ ከነዕልል ዝጸናሕና ኣብ ዝተፈላለዩ ካብ ዝዓበዩ ኣቦታት፣ ማእከላይ ዕድመ፣ ንኣሽቱ መንእሰያት ንኩሉ ዕድመ ኣብ ግምት ኣእቲና ኢና ነዚ መደብ ዝምልከት ቃለ መሕትት ወይ ከዓ ጽንሖት ንገብር ዘለና። ናይ ብሓቂ እዚ ናይ ሎማዓንቲ ግጥም ወሳኒ ግጥም እዩ። ግጥም ካልኣይ እግሪ ማንቸስተር ሲቲ ኣርሰናል እዩ። ኣርሰናል ሕጂ ዳርጋ ንራብዓይ ግዜ እያ ማለት እዩ። ጋንታ ማንቸስተር ሲቲ ኣብዘን ውሑዳት ዓመታት፣ ልዕሊ 12 ዓመት ኮይኑ ኣሎ ማለት እዩ። ድሕሪ ብወነንቲ ናይ ኢማራት ርእሰማላውያን ብድሕሪኡ ዓባይ ጋንታ ክትኮን ክኢላ፣ ብፍላይ ካብ ምስ ምምጻእ ጋርዲዮላ ማለት እዩ። ሕጂ ኸኣ እንሀሉ ነዊሕ ፍልልይ ኣብ መንጎ ኣርሰናልን ሲቲን እዩ ጸኒሑ። ዝበዝሕ ሰብ ኣርሰናል ወሲዶማ እዮም እንዳተባህለ ከሎ እዩ ሎማዓንቲ ኣብ ወሳኒ ግጥም ዝራኸባ ዘለዋ ማለት እዩ። ጋንታ ኣርሰናል 20 ዓመት ኮይኑ ዋንጫ ናይ ፕሪምየር ሊግ ከይወሰደት ማለት እዩ። ብዙሕ ዕድላት ከዓ ተጥፍእ ጸኒሓ። እሞ ድማ ኣብ ትሕቲ ጋርዲዮላ ኮይኑ ነዊሕ ዓመት ከም ካልኣይ ኣሰልጣኒ ኮይኑ ዝሰርሐ ጋርዲዮላ፣ ኣርቴታ ጽቡቕ ገይሩ ይፈልጦ እዩ እናተባህለ ከሎ እዩ ሃንደበት ነዚ ንሪኦ ዘለና ነጥብታት ኣጥፊኣ ዘላ ማለት እዩ። ሕጂ ከም ደጋፊ ናይ ኣርሰናል ኮይንካ ክትሪኦ ከለኻ ቁሩብ ስክፍታ ይፈጥር። ከም ኣፍቃሪ ስፖርት ኮይንካ ክትሪኦ ከለኻ ግን ምቅርራብ እንድሕር ሃልዩ ዝያዳ ሰሓቢ ዝኸውን እሞ ከምቲ ዓንተቦይ ንገልጾ ዝነበርና፣ እዚ ግጥም እዚ ወሳኒ ግጥም እዩ። ወሳኒ፣ ወሳኒ፣ ወሳኒ ግጥም እዩ። ካብቲ ዝዓበየ መራሕ ሃገር ክሳብቲ ተራ ሰብ ማለት እዩ። ኣብ ኩሉ ዕድመ ዘለዎ ኤርትራዊ ነዚ ግጥም ክከታተል ኣብ ምድላው እዩ ዘሎ ማለት እዩ። ስለዚ ሃዋህው እንታይ እዩ ክመስል ማለት እዩ? ምስ ኩሉ ሙሉ ሃገራዊት ጋንታ ኩዕሶ እግሪ ኤርትራ እውን ከም ዝርበልና ኣብ ታሪኻ ንመጀመርያ ግዜ ልዕሊ 70 ፕሮፌሽናላት ኣማራፅታት ሒዛ ንዋንጫ ኣፍሪቃ ንምሕላፍ ኣብ ናይ ምድብ ፀወታ ኣትያ ኣላ። ከምቲ ብዙሓት ሰባት ዝብሎ ዘለዉ እውን፣ ከምቲ ክኢላታት ዝብሎ ዘለዉ እውን ዳርጋ ማእምናይ ኢና ክንከውን ናብ ዋንጫ ኣፍሪቃ ምእታው ብኩሉ ሙሉ ማለት እዩ። ካብ 1936 ጀመረ ኩዕሶ እግሪ ኤርትራ ሕጂ ኣብቲ ዝለዓለ ደረጅኡ በፂሑ እዩ ዘሎ። ስለዛ ናይ ሎማዓንቲ ግጥም ማንቸስተር ሲቲ ኣርሰናል ብኩሉ ሙሉ ንዓና ንኤርትራውያን ዓባይ መዓልቲ እያ እሞ እቲ ግጥማት እንታይ እዩ ክመስል? ደሓር 6:30 እዩ ክጅምር። ሕጂ ከም ቅድመ ምድላዋት ንሕና ቃለ መሕትታት እናገበርና፣ ዕላል እናገበርና፣ መደባት ነደልና፣ ቅድሚ ፀወታ ኮይና እዚ ንብሎ ዘለና እዩ ዘሎ። ፍልይቲ ሲነማ ኣስመራ እያ። ጥራሕ ሲነማ ኣስመራ ንበይና ኢኻ፣ ነዚ ግጥም ከም ትሪእዎ ዘለኹም ኣቐዲማ ከምዚ ዓይነት ምድላው ጌራ ትዳሎ ዘላ እሞ ቅድሚ ፀወታ ኮይና ነዚ ክትሪእዎ ዝፀናሕኩም መደብ ከነቐርብ ፀኒሕና። ንቕፅል ኣለና። ብዝተፈላለየ መዘናግዒ ትካላት እናኸድና ቃለ መሕትት ንገብር ኣለና። በዚ መደብ ክትሕጎሱ ከዓ ተስፋ ንገብር። ሰናይ መዓልቲ። ብፍላይ ብሓፈሻ ንኣፍቃሪ ስፖርት፣ ብፍላይ ድማ ነታ ብዙሓት ደገፍቲ ዘለዋ ኣርሰናል ሎማዓንቲ ናይ ዓወት መዓልቲ ክኾነላ ንብል። ምኽንያቱ ማንቸስተር ሲቲ ብዙሕ ግዜ ዋንጫ ወሲዳ እያ። ዝበዝሕ ሰብ ከዓ ኣብ ኤርትራ ከዓ ናይ ኣርሰናል ደጋፊ ስለ ዝኾነ ብሓፈሻ ፀወታ ምቁር ክኾን፣ ደገፍቲ ኣርሰናል ድማ ብፍላይ ከዓ ንሕና ነፃ ኮይና ኢና ከም ቻነል ንዛረብ፣ ግን ገለ ነገር ተሃዋህው ዶ ኣብ ከምኡ ይጥዕም ኢና ንብል እሞ ብሓፈሻ 6:30 እቲ ፀወታ ክጅመር እዩ። ሰዓት 8:15 ሽዑ ንሽዑ ከዓ ነቲ ፀወታ ዝምልከት ሸፈነ ክህልወና እዩ። ሰናይ መዓልቲ ይግበረልና። በረኸት ኣብ ኣባይት። ኣነ ኣብዚ ናይ ራሻ ስፓርታክ ትበሃል ሓመድ ከሎ ችቸሮ ተሳዒራ ከም ዝኸደት ትፈልጥ። ኣነ ግብፂ ንቀይሕ ባሕሪ ኣብ ባሕሪ ክነእትዋ ኢና ኢላ መፂኣ ኣብዚ ባሕሪ ኣትያ ተሳዒራ ከም ዝኸደት ትፈልጥ። ሽዑ ንሕና ክልተ ወረቐት ቆሪፅና ኮፍ መበሊ ስኢንና ምስ ቆልዑ ኮይንና ርኢና ዝብለካ፣ እዛ ስፓርታክ ዝብለካ ጋንታ ኣብ ሙሉእ ኢትዮጵያ ስዒራ እያ መፅያ። ኣብዚ ምስ መፀት ግን ኤርትራዊ ሲ በሊሕ ከም ምዃኑ እየ ዝፈልጥ ኣነ። በሊሕ ኤርትራዊ። ኣዲጋኒ ዋላ ኣብ ኩዕሶ ንዓና ምስራቅ ኣፍሪቃ ንዓናሲ ደይደልደልና ኮይንና እምበር ምስራቅ ኣፍሪቃስ ኣይስዕራናን እየን ነይረን። ሱዳን መፂኣ ተሳዒራ ከይዳ ሓደ ግዜ። ሱዳን ምስ ሓማሴን ተፃዊታ ጋሩንቻ ኣብ ፍርቂ ቦርታ ኮይኑ ዘእትዋ፣ ጋሩንቻ ትፈልጥካ ኣለኻ፣ ጋሩንቻ ኣብ ፍርቂ ቦርታ ኮይኑ ዘእትዋ ጎል 1-0 ሓማሴን ስዒራ። ሕጂ ኣነ ምሁር ኣይኮንኩን እንድየ፣ ብዙሕ እውን ክርስዕ ይኽእል እንድየ፣ ትሽዓተ ከም ዝነበሩ ይፈልጥ ኣነ። ኤርትራ ኣብ ትሕቲኦም ኮላ ትሽዓተ ከይዶም ነይሮም ኤርትራውያን። ሕጂ ቅድሚ ካምቢያ ሸሞንተ ወሪዶም ነይሮም ንሃና ናይ ኤርትራ። ብድሕሪኡ 3-2 ስዒሮም ኣለዉ ንሃና። ብድሕሪኡ ተኽለ ስልኪ ተሪፉ ነይሩ። እሱ ምስ ወፀ ከዓ ራብዓይ ተወሲኾም 4-2 ኢትዮጵያ ስዒራ ማለት እዩ። ኣብ ዓድና ሓያል ሰረት ኣለዎ። መንእሰይ ኤርትራ ሲ ንኩዕሶ ይፈትላ እዩ። ሓቀይ ናይ ብሓቂ እየ ዝነግር። ፅቡቕ እምበር ፅቡቕ። ሕጂ ኣነ እንታይ ይብለኒ ቀይር መስለካ፣ እቶም ቆልዑ እዚ ኩሉ ስዒሮም፣ ሕጂ እታ ዓሊ ዝብልዋ ናህና ናይ ቀይሕ ባሕሪ ዝነበረ ሲ ስቴላ ገይራ ጎል ከተእቱ ከላ ሲ ስጋ ዓበይ በፂሑ ኣሎ ናህና ራእይ እሞ መንፈዓቶም ደኣ ንሕና ዘይተፀበየና ኢና ረኺብና። ስማዕ፣ ቢንያም ኮሳርተር ሲ ቢንያም በዓል ደቡብ ኣፍሪቃ እየን ፃዕዱ ዘለወን። እቲ ቢንያም ዝበፅሖ ይበፅሕኦ ንሳተን። ቢንያም ሰለስተ ኣርባዕተ ግዜ ቀዳማይ ወፂኡ ንምሉእ ኤሮጳ ስዒሩ። እዚ ስጋዕ ክንደይ ኣብ ከብድና ሓጎስ ኣሎ፣ ንሕጎስ ንሕና። ኢትዮጵያ ኣይበፅሓቶ፣ በዓል ሱዳን ኣይበፅሕኦ። ዋላ ኤርትራስ ንመጀመርያ ናፅነት ምስ ወፀት ምስ ዓለም ተፃዊቱ ቢንያም ግርማይ ድሽሙ ሰለስተ ግዜ ድዩ ገለ ቀዳማይ ወፂኡ። እዚ ሕጂ እንታይ ትብሎ? እዚስ ብኽሻ ኢኻ ትዛረበሉ፣ ብኽሻ ጌርካ ትዛረበሉ ንፉዕ ከም ምዃኑ። የማነ ተኸስተ ነይሩ እንዲ ቅድሚኡ ስታር ኣፍሪቃ ኣቢሉ ነይሩ የማነ ተኸስተ። ተረዳ የማነ ተኸስተ ንፉዕ እዩ። ቁሸት እንድዩ ንፉዕ እዩ። ሕጂ ዘርእጋብር ነይሩ። የማንን ዘርእጋብርን ደቂ ሓቦታት እዮም፣ ንፉዓት እዮም፣ ሓያለ እዮም ነይሮም። ዝበዝሑ ደቂ ቁሸት እዮም ንፉዓት፣ ኮርሶ ዝገብሩ ንፉዓት እዮም ነይሮም። ግን ከም ቢንያም፣ ቢንያም ከዓ ሃገር ናፃ ምስ ወፀት እዩ ተዓዊትሉ ነቲ ፀወታ። ኣብቲ ከዓ ቁሩብ ፀቕጢ ነይሩ ክኸውን፣ ምስኦም ስለ ዝነበርና ንሕና ፀቕጢ ነይሩ ክኸውን ይኽእል። በርከ ኣብ ትሕቲ መግዛእቲ ስለ ዘለኻ ቁሩብ። ቢንያም ግርማይ ግን ንዓለም ኣዛሪቡ እዩ። ንኤርትራውያን ዘይኮነሲ ንዓለም ግደፎ፣ ንኣፍሪቃ ንዓለም ኣዛሪቡ እዩ። ንሕና ኒሕ ኣሎና ክንፃወት፣ ኒሕ ኣለዎ ኤርትራዊ ኒሕ። ዋላ ጠምዩ ከሎ ዝፃወት እዩ ኤርትራዊ ክነግረካ። ብጣዕሚ ኣነ ድንእዶም። ሓደ ግዜ ኣነ ሕጂ ኣዲስ ኣበባ ከይደ፣ ሓማሴን ኬንያ ነይሩ ፀወታ። እዚ ፀወታ ወርቂ እንዲ ሓማሴን ፅቡቅ እዮም ፀወቱ ነይሮም ቀደም። እዚ ኩዕሶ ርግምቲ ስለ ዝኾነት ንዓና በረኸት ኤርፎርስ ዝሰርሕ ማኖ ስለ ዝሓዛ ጎል እትዮም 1-0 ስዒሮምና ንዓና ኬንያ። ግን እዚ ክርስዖ ክእል እየ በርክት ስለ ዘይተምሃርኩ ኣነ። እዚ ተጋግዩ ኣሎ ክብሉኻ ክእሉ እዮም። ኣነ ከዓ ተጋግየ ክብል ይኽእል እየ እምበር እዛ ስፓርታክ ትበሃል ጋንታ ንምሉእ ኢትዮጵያ ስዒራ መፅያ ኣብ ችቸሮ ሓመድ ከሎ 4-2፣ 2-0 ተሳዒራ ከይዳ። ድሕሪ ካምቢያ መነ መነ እትዮሞ እንተዳልካኒ ሓንቲ ልሽያኖ ሓንቲ ሞቶሪኖ። ንእሽተይ ኣነ ሽዑ ብዙሕ ምስኦም ኣይኮንኩን፣ ኣነ ንእሽተይ ኩዕሶ ንፈቱ ስለ ዝኾንና ጥራሕ ዛረበካ። ሕጂ ግን ኣይኣኽለኒ በርኬ እዚ ሲ ኣይተማሃረን ክብሉ ንኽእሉ እዮም። ክርስዖ ክእል እየ ኣነ ወዲ ሓወይ። ሕራይ ኣብ ኩሉ ኩርናዓት ዓለም ኮይንኩም ብመገዲ ሲኔማ ሰመረ እዚ መደብ ኣብ ምክትታል ዘለኹም ኤርትራውያን ፈለማ ሰናይ መዓልቲ ሰንበት ክኾነልና ንምነ። ሎሚ ብደረጃ ኤርትራ ጥራሕ ዘይኮነ ብደረጃ ዓለም ሓደ ዓቢ ጉዳይ ኣሎ። እሱ ድማ ኣብዚ ዘለናዮ ዘመን ኩላና ከም ንፈልጦ ፀወታ ኩዕሶ እግሪ ሓደ ዓለም ለኻዊ ጉዳይ እዩ። ሎሚ ኸ ኣብ ዓለም ካብ ዝካየዱ ግጥማት ሓደ ካብቶም ዝዓበዩ ምዃኑ ዝእመነሉ ወሳኒ ግጥም ካልኣይ እግሪ ፀወታ ኣብ ክለባት ዓዲ እንግሊዝ ወይ ከዓ ፕሪምየር ሊግ ኣብ መንጎ ማንቸስተር ሲቲን ኣርሰናልን እዩ ክካየድ። ውድድር ከምዚ ክንከታተሎ ዝወራሕና ሕጂ ዳርጋ ናብ መወዳእቲ እዩ። ኣርሰናል ዳርጋ ዕድላ ናብ ምጥፋእ እያ ትመስል ዘላ። እቲ ዕድል ጸቢቡ ሎማዓንቲ ብናይ 3 ጎልን ብናይ 3 ነጥቢ ፍልልየን ግጥመን ከካይዳ። እቲ ግጥም ኣብ ሲቲ እዩ ክካየድ ማለት እዩ። ብዙሕ ግምታት እዩ ዘሎ። ኩልና ከም ንፈልጦ ቅድሚ ገለ ዓመታት ክቡር ፕሬዚደንት ኢሳያስ ኣብ ገለ ኣጋጣሚ ናይ ኣርሰናል ደጋፊ ምዃኑ ገሊጹ ነይሩ። ብድሕሪኡ እውን ኣብ ዝሓለፈ ክረምቲ ቀዳማይ ሚኒስተር እንግሊዝ ሰር ስታርመር ኣብ ሓደ ኣጋጣሚ ኣብዚ ዓመት እዚ እታ ትፈትዋ ኣርሰናል ክትወስዳ ኢሉ። ስለዚ እንታይ እዩ ዘርእየና ዘሎ ጉዳይ ናይዘን ክልተ ጋንታታት ክሳብ ክንደይ ዓለም ለኻዊ ጉዳይ እዩ እሞ ናይ ሎም መዓንቲ ርእይቶታት ከ እንታይ ይመስል? ኣብ ኣስመራን ከባቢያን ኣብ መላእ ኤርትራ እንታይ ይመስል ኣሎ? ሕጂ ቅድሚ ፀወታ ንግሆ እዩ ዘሎ። ንጅምሮ ኣለና። ነዚ መደብ ክትከታተሉ ብኽብሪ ንዕድም። ሕራይ ኣብ መንጎይ ሓደ ካብቶም ነዊሕ ዓመታት ኩዕሶ ዝተኸታተሉ ኣብ ንኡስ ዕድሚኡ እውን ኩሉ ዝነበረ ተፃዋታይ ነይሩ ማለት እዩ። ዋላ ኣብ ክለብ ኣይብፃሕ ማለት እዩ። ኣብ ገዛውቲ ካብቶም ንፉዓት ከም ዝኾነ ወዲ ከተማ ወይ ወዲ ኣስመራ ኣብ ሙዚቃ ኣብ ኩሉ ነገር እዚ ጥቓይ ዘሎ ባሬ ብዝብል ኢና ንፈልጦ። እስከ ባሬ እንታይ ከመይ ሙሉእ ሽምካ ምሃበኒ? ሮቤል ኣስፋ ባሬ በሃል መራሓወይ። ኣነ ቲፎዞ ናይ ኣርሰናል እየ። ኣርሰናል ክስዕሩለይ የደሊ። ከም ዝትርእየኒ ማልያ ገይረ ኩሉ ሻዕ እዛ ማልያ ተስፌ ሽሙላ ዓርከይ ኣብ ዓዲ እንግሊዝ ብዕቱብ እዩ በቃ ዝሰደለይ። ሕጂ ኣርሰናል ክስዕሩለይ የደሊ። ፅቡቕ ፋለ ድገብረሎም። እዛ ማልያ ገይረያ ተወፂኻ ማሙና እዮም ዝስዕሩ። ሕጂ ኣብ ወሳኒ ፀወታ ከዓ ኣነ እንድሕር ተስፋ ገይረሎም ይዕውቱን እዮም። ሕጂ እታ ዋንጫ ካብ ቀረባ እንድያ ደላ ምስኦም እንድያ ደላ ክዕወቱለይ የደሊ። ንኩሉ ናይ ኣርሰናል ደጋፊ ከዓ ኣብ ደገ ይኹን ኣብ ውሽጢ ዘሎ ኩሉ ኤርትራዊ ድሕር ፅቡቕ ፋል ከዓ ከምታ ናይ ዓሉ ስሌማን ገይሩ ስቲሎ ከእትወሎም ከዓ ንዓሉ ስሌማን ከምፅዎ ከዓ ክንፅዕር ኢና። ሕራይ እስከ ሕጂ ባህግኻ ግድን ደጋፊ ናይ ኣርሰናል ኢኻ። ንኩሉ ነገር ኣብ ግምት እቲኻ ኣብ ክውንነት ተመርኪዝካስ መን ትስዕር እያ ትብል? ካብ ስምዒት ውፅእ ኢልካ እስከ ንኩሉ ነገር ክንዕወት ኢና ትብል ኣለኻ። እንታይ እንታይ ምኽንያታት? ሕጂ ኣብ ውሽጢ ዝርዝር ከይኣተኹ ኣነ ኣብ ምክልኻል ኣብ ማእኸልን ዝያዳ የተኣማምኑን እዮም። ኣብታ ምጥቃዕ ውድእቲ ነገር ዝውድኣሎም ደልዩ እዮም። ናይ መዓልቲ ነገር ከዓ የርእዩና እዮም ፀወታ። ኩሉ ግዜ የርእዩና እዮም ፀወታ። ኣርሰናል ሕማቕ ጋንታ ኣይኮነትን። ኣርሰናል ዋላ ደርጎስ ትበል ዋላ ገለ ትበል የርእዩና እዮም ፀወታ። ሕጂ ሎማዓንቲ ከዓ መዓልቶም እያ። ኣነ እዛ ማልያ ገይረያ ተወፂአ ኩሉ ሻዕ እዮም ዝስዕሩ። ፅቡቕ ፀወታ ርእዮምና ከምታ ቅድሚ ሕጂ ንማድሪድ ደሐጎሱና ከምኣ ከዓ ሎማዓንቲ ክሐጉሱና ዋንጫ ክወስዱልና ከዓ ንደሊ ኣለና ማለት እዩ። ሕራይ ክልተ ነገር እዩ። ብዙሕ ግዜ ንዓወት ኢና ንፅበ፣ ግን ኣብ ኩዕሶ እግሪ ሰለስተ ነገር እዩ። ማዕረ ኣሎ፣ ስዕረት ኣሎ፣ ዓወት ኣሎ። እዛ ፀወታ እዚኣ ወሳኒት እያ። ነታ መሪሕነት ዝፀንሐት ኣርሰናል ናብ ድሕሪት እዩ ክመልሳ ማለት እዩ። ከመይ ክስምዖ እያ ይግበረሎም እየ ዝብለካ ዘለኹ። ከመይ ክስማዕ፣ ከመይ ዓይነት ስእሊ ትገብር ተሳዒሮም ኣርሰናል? ሕጂ ኣነ እቲ ስፕሪት እንዲ ሎማዓንቲ ዝውዕልዎ መዓልቲ ፅቡቕ መዓልቲ ንክውዕሉ ወሳኒ ፀወታ እዩ። የርእዩና እዮም፣ ይሕይሉ እዮም። ሕጂ ከዓ ወሳኒት እያ ከዓኒ እቶም ተፃወቲ ካብ ኣሰልጣኒ ዋላ ሓንቲ ይደልዩ እዮም። ዋላ እቲ ሕማቕ ተፃዋታይ ዋላ እቲ ኣውት ኦፍ ቤንች ኣትዩ ናይ ኣርሰናል ፅቡቕ ተፃዊቱ ክስዕሩለይ ምዃኑ ፅቡቕ ትምኒት ገይረ ኣለኹ። ክዕወቱልና ከዓ ተስፋ ንገብር። ስለዚ ዝኾነ ሙሉእ ብሙሉእ እሲ ክስዕሩ እዮም ኢኻ ትብል ኣለኻ። ክስዕሩ እዮም፣ እታ ዋንጫ ናብኦም እያ። የቐንየልና ባሬ ሓወይ፣ ታንኪዩ፣ የቐንየልና። ሕራይ፣ ከምቲ ኣቐዲመ መእተዊ ዝበልክዎ እዩ ማለት እዩ። ሎም መዓንቲ ብደረጃ ዓለም ሓያል ግጥም ኣብ መንጎ ክለባት ዓዲ እንግሊዝ ኣርሰናልን ሲቲን ዘሎ ግጥም እዩ። ፀወታ 6:30 እዩ። ገና ብኣና ሕጂ ናብ ከባቢ ሰዓት 1 ኢና ንኸይድ ዘለና። ከምዚ ንሪኦ ዘለና ኣስመራ ኣብ እታ ምቅርቲ ከተማ ከምዚ ትሪእዎ ዘለኹም ኩሉ ግዜ ኣብ ምዝንጋዕ እዩ። ብፍላይ ከዓ ሰንበት ሰንበት ዳርጋ ኩለን ትካላት ተኣታትዎ ዘለዋ ደስ ዝብለካ ማለት እዩ። ባህሊ ብዝሓለወ ኣገባብ ኩሉ ዓይነት ምዝንጋዕ ሰቲ ኣሎ፣ ቡን ኣሎ፣ ከም ድሌትካ ማለት እዩ። ኣብ ወጃሕጃሕ ኣብ ፅቡቅ ቅሳነት ኢና ዘለና። ናይ ብሓቂ ሕጂ ኸ ብምኽንያት ከምዚ ንሪኦ ዘለና ዳግማይ ትንሳኤ ሓጎስ ኣሎ፣ ኩሉ ሰብ ኣሆበሆ እዩ ዘሎ። ግን ኣብ ክልተ ነገር ኮይኑ እዩ፣ ኣብ ክልተ ስምዒታት እዩ ዘሎ። ኣርሰናል ዝብሉ ኣለዉ፣ ሲቲ ዝብሉ ዘለዉ ዓቢ ጉዳይ እዩ። ኣቐዲምና ምስ ሓደ ደጋፊ፣ ሕጂ ግን ደጋፊ ጥራሕ ዘይኮነ ንኹሉ ብሞያ ዝፈልጦ ኣብዛ ሃገር ካብ ዝነበሩ ብሉፃት ተፃወትቲ ኣጋጣሚ ብማህረም ተቐልጢፉ ገዲፍዎ እምበር ነዊሕ ክኸይድ ዝኽእል ዝነበረ ናይ ብሓቂ ክኢላ ተፃዋታይ ዝነበረ እዩ። ኣብ ጎኒ ኣሎ ማሲሞ ባዕሉ ከፋልጠና ሽሙ ዝተፃወተን ጋንታታት። ኣነ ደሲቡ ክብረት ይበሃል። ነባሪ ዕዳጋ ሓሙስ ሃገራዊት ጋንታ እኳ ብዙሕ ክሳይ ኣይኮነ ኣብዚ ዝኾነ ነገር ግን ኣምላኽ ይመስገን ምስ ኣሕዋተይ ተፋቒረ ገለ መለ ኩዕሶ ህይወተይ ሙሉእ ተፃዊተ እየ። ንኩሉ ግዜ ብጣዕሚ እየ ክሳይ ደለን። ሕጂ ከዓ ኣብዚ መፂና ዘሎ ግዜ ከዓ ማን ሲቲ ኣርሰናል ኢልካ ከዓ ብጣዕሚ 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 እንድዒ ኣርሰናል ሎሚ እንተደይ ወሲዶም እንታይ እሞ እንድዒ ግቡእትና እያ፣ ትግብኣና እያ። እታ ዝበለጸት ጋንታ ኸኣ ኣብዚ ዘላቶ ደረጃ ኸኣ እሳ እያ። ልክዕ ብልክዕ። ሎማዓንቲ ግን እንድዒ ተጸቢናያ ሓዲርና ኣለና። በቃ ብኸብድና ተዘቒቕና ኣለና። እዚኣስ ናህና ክትከውን ጥራሕ እዩ ትምኒተይ። እዚኣ እታ ማልያ ኣርሰናል። ማሲ ንስኻ ከም ክኢላ፣ ሕጂ ከም ክኢላ ብዙሕ ነገራት እንዲኻ፣ ደጋፊ ብስምዒት እዩ። ንስኻ ግን ክኢላ ኢኻ፣ ንኩዕሶ እግሪ ብኩሉ ኢኻ ብግብሪ ኢኻ ትፈልጦ እሞ እንታይ እንታይ ሕጂ ከዐውተና እዩ ትብሎም ረቋሒታት ኣሎ? ኣነ በቃ እንዴ ፍቕሪ ግን በቃ ተቐይሮም ክመፁ ጥራሕ ደልየን ኣለኹ እምበር ብጣዕሚ እቲ ብሉፅ ፃውታ ዘርእዩና ነበሩ እንዳደሓረ ስለ ዝኸደ ኣብ ስክፍቲ ኣቲና ኣለና። ንሲቲ፣ ማን ሲቲ ሕጂ ኖርማል እዩ እዚ ሕጂ ንዕኦም ንፋን ኮይኑ ዝስማዕ ዘሎ። ንኣርሰናል ግን ብዙሕ ነገር እዩ፣ ብዙሕ ብዙሕ። በቃ እዚኣስ ዓወት እያ እዚኣ ንኣምላኽ በሉ። ኣይ ቅድሚ ገለ እዋን ማለት እዩ ንዝኽሪ ገዳይም ተፃወትቲ ተባሂሉ ካብ ሙሉእ ዓለም ዝመፁ ተፃወትቲ ዝተሳተፉሉ፣ ኣብ መንጎ ሽዱሽተ ጋንታታት ማለት ሓሙሽተ ናይ ኣብ ውሽጢ ሃገር ሓንቲ ከዓ ናይ ዲያስፖራ ሓያል ግጥም ተኻይዱ ነይሩ። ነሲቡ እቲ እዋን እቲ ንጋንታ ኣድሊስ ወኪሉ እዩ ተፃዊቱ። ንፉዕ ተፃዋታይ እዩ። እዛ ትርእይዋ ዘለኹም ቱታ ከዓ ሓደ ብፀወትኡ ዝተሳሕበ፣ እዚ ወዲ ስለምንታይ እዩ ከምዚ እንድሕር ክእለት ነይርዎስ ስለምንታይ ኣብ ዝለዓለ ደረጃ ዘይበፅሐ ኢሉ ነዛ ትርእይዋ ዘለኹም ቱታ ሂብዎ። ናይ ብሓቂ ነሲቡ ክሳብ ክንደይ ክኢላ ምዃኑ እዩ ዘርእየና እሞ እስከ ነሲቡ ከመይ ሽዑ ተሰሚዕካ? እቲ ሽዑ ዝነበረ ኩዕሶ ኣብ ኤርትራ ዘሎ ቅዲ ጸዋውታና፣ ሃገራዊት ጋንታ ኩዕሶ እግሪ ኤርትራ ኣብ ታሪኻ ንመጀመርያ ግዜ ብዙሓት ፕሮፌሽናላት ሒዛ ንዋንጫ ኣፍሪቃ ኣብ ቅድመ መጻረያ ትኣቱ ኣላ እሞ ኣብቲ ናይ ግሩፕ ኣትያ ኣላ። ንኩሉ ሙሉ ጌርካ ንስኻ ከም ክኢላ እስኪ ከመይ ትርእዮ? ብቐዳማይ ከመይ ሓጎስ ተሰሚዕካ? ኩሉ ሙሉ ጌርካ ምስ ሃዋህው ዘሎ ሕጽር ኣቢልካ ንኩሉ ጌርካ። እሺ፣ ማለት እዚ ናይ ገዳይም ጸወታ ምስ ኣዱሊስ ገለ ምጽዋት ብጣዕሚ እዩ ደስ ዝብለኒ። ዓበይቲ ሰባት ምኩራት ተጻወቲ ገለመለ ርኢና ምስኦም ተሓዊስና ምጽዋት ኣነ ብጣዕሚ እየ ደመስግን። ኣብቲ ጸወታ እቲ ከዓኒ ናይ ብሉጽ ተጻዋታይ ገለገለ ነይሩ። ተመስገን ኣምላኽ ጥዑማት ተጻወቲ ነይሮም ምሳይ። ኣለምሰገድ ገለ ዓበይቲ ኩሉ እናተኸታተልና ገለ ጻይትና። ሓደ ግን ካብቶም ኣጋይሽ ገለገለ ዝተባሃለ ሓደ ሓወይ ነዛ ማልያ ናይ ኣርሰናል ሂበኒ ከይዱ። ካልኣይ እዚ ናይ ሃገራዊት ጋንታ ናይ ኤርትራ ብጣዕሚ እንድዒ ርኢናና እሞ ትፃወት ርኢና ኢና ነይሮም እዮም ምሳና ዝፃወቱ ነይሮም ከይዶም መገሻታቶም ገሎም በፂሖም። ከም ናይ እዚኣ ጋንታ ግን እንድዒ ኣይ ሆፕ ኣለዉ ተፃወቱ ኣለዉ። ምዕባይ ምዕፃው ፅቡቅ ነገር እዩ። ፌደሬሽን ክገብሮ ነገራት ዘለዎም ከዓ ብዙሕ ነገር ኣሎ። ኣብ ደገ መፅኦም ኣብ 3 መዓልቲ ክፋቀሩ እሱ ባህልና እዩ፣ ባህልና ኤርትራ እዩ። እሱ ናይ ብሓቂ ዝድነቕ ነገር እዩ። ብዙሓት ተፃወትቲ ርኢና ኢና። ገዛ ርእስና ተፃወትቲ ከለና ክነስና ተፃወትቲ ምስ ረኣና ሰንቢድና ኢና። ኣለዉ ድሕሬና እውን ኣለዉ ማለት እዩ። ሕጂ እውን ድሕሬም እውን ክህሉ እዮም። ዓቢ ነገር ክግበር እዩ ይረኣየኒ እዩ። ዓቢ ነገር ክግበር እዩ። ስለዚ ኣብ ወርሒ 9 እቲ ግጥማት ክካየድ ሲ ገለ ጽምብላት ከምዚ ናይ ብሽክለታት ገለ ጽምብላት ክህሉ ክእል ኢኻ ትብል ዘለኻ? በቃ ካላስ በቃ ከምዚ ናይ ቢንያም ከማን ምሽኖ ጽምብል ዓቢ ጽምብል ከም ናይ ኩዕሶ ከዓ ከምኡ ዓይነት ጽምብል ክንርኢ ኢና። ስለዚ ጽቡቕ ዕድል ኢና ንምነ ማሲሞ፣ የቐንየልና። ኣፍቀር ስፖርት ብሓፈሻ ብፍላይ ድማ ነዚ ናይ ሎም መዓልቲ ግጥም ማንቸስተር ሲቲን ኣርሰናልን ብመገዲ ሲነማ ሰመረ ትከታተሉ ዘለኹም ገለገለ ሰባት ኣቐዲምና ኢንተርቪው ቃለ መሕተት ከነካይድ ጸኒሕና። ሕጂ ድማ ንነዊሕ ዓመታት ኩዕሶ ካብ ዝተኸታተሉ ሓደ ካብቶም ቀንዲ ደቂ ኣስመራ ንብሎም ጆኒ ማለት ኩሉ ነገር እዩ። ጆኒ ጥራሕ ኣብ ኩዕሶ እግሪ ዝኣተወ ዘይኮነ ከም ሞያ ሞያዊ ኣብዚ ሃገር ካብ ሞያውያን ኩሉ ነገር ዘማልአ ኣብ ዓቢ ከተማ እታ ዝዓበየት ከተማ ተወሊዱ ነቲ ከተማ ካብቶም ዝተማሃሩላ ሕጂ ከዓ ኣብ ሓደ ዓቢ ስራሕ ኣብ ትካል ለስላሳ ፋብሪካ ማለት ኣብ እንዳ ኮካ ከም ከሚስቲ ኮይኑ ዘገልግል ኩሉ እዩ። ጆን ማለት ኩሉ እዩ። ጆን ታሪኽ እዩ። ጆን ትምህርቲ እዩ። ጆን ኣብነት እዩ። ጆን ፍቕሪ እዩ። እሞ ኣብዚ እዋን እዚ ከዓ ደጋፊ ናይ ማንቸስተር ሲቲ እዩ፣ ናይ ዩናይትድ እዩ። ኣብዛ ናይ ሎም መዓልቲ ኸ ከም ክኢላ ጆን ከም ስኻ ከም ወዲ ኣስመራ ከም ምስ ኩዕሶ ዓቢኻስ መጀመርያ ብጭብጥታት ጌርካ ከመይ መን ክስዕር እያ ትብል? እወ እዚ ናይ ሎም መዓልቲ ፀወታ ከቢድ እዩ፣ ከቢድ እዩ። በዚ ዘለዎ ፐርፎርማንስ ኣነ ማን ሲቲ ስዕር እየ ድብል። ዋንጫ ናይ ዋንጫ ምውሳድ ግን ክልቲአን ጋንታታት ኣብ ኢድ ተረፋ ጋንታታት ዝፅበያ እየን። እሶ ተወሲድካ ትትንትኖ ኣይኮነን። ኣነ እዛ ናይ ሎም መዓልቲ ብናተይ ታሽሙ እቲ ዝተረፈ ናይ ዋንጫ ምውሳድ ግን ኢንዲፐንደንት ዝኾነ ናብ ጋንታታት ክፅበያ እየን ክልቲአን። ሎሚ ስዒራ ክሶ ትወስዳ ክትብል ናይ ጆን ከመይ ነቲ መቐረት እንድሕር ሓንቲ ጋንታ ዓብሊላቶ ፅቡቕ ኣይኮነን ኣብ ኩዕሶ እግሪ። ሕጂ ሎም እንድሕር ደኣ ኣብ ሲቲ ነዊሕ እዋን ወሲዳታ፣ ኣርሰናል ልዕሊ 20 ዓመት ከይዳ ኣላ ከይወሰደት። ሕጂ ነቲ ፕሪምየር ሊግ ክምቅር ስመን እንተወሰዳታ ይሓይሽ ትብል? ኣነ ኣርሰናል ክወስዶ ይሓይሽ። ኣርሰናል ክወስዶ ይሓይሽ። ኣርሰናል ክወስዶ ይሓይሽ። ከመይ ኢኸ ትህሉ ብቕዓቱ? እንታይ ጸገማት ነይሩ ትብል? ንስኻ ምስ ኩዕሶ ስለ ዝዓበኻ ናይ ተዓላሚ ሰልጣኒ ብዙሕ ገለ ርእይቶታት ኣሎ እሞ እንታይ ጸገም እዩ ነይርዎ ናብዚ ኩሉ ሽግር ዘእተዎ ብብዙሕ ነጥቢ ፈልዩ ነይሩ? ናይ ኣርቴታ ጸገም እዩ። ጋንታታት ንፕሪምየር ቻምፒየንስ ሊግ ክትጻወት ክብል መጀመርያ እቲ ትሕዞ ንፕሪምየር ሊግ ናይ ዓድኻ ዘድሊ ጸወታ ትጻወት። ቻምፒየንስ ሊግ ዕድል እዩ። ቻምፒየንስ ሊግ ዕድል እዩ። እሱ ድማ በለኾ በዓል ሪያል ማድሪድ፣ በዓል ባየር ሙኒክ ገለ ሰብ እሱ ዕድል እዩ። ቀዳምነት ነቲ ናይ ሃገርካ ናይቲ ናይ ፕሪምየር ሊግ ናይ ዓዲ እንግሊዝ ንዑ ክሕልዎ ነይሩ እየ ድብል ኣነ። እሱ ጌጋስ ኣብ ክንዲ ንኩለን ዝጥምተን ዝተወሰና በቲ ናቱ ጀሚሩ ነቲ ናይ ውሽጢ ፕሪምየር ሊግ ድሓር ናብ ቻምፒየንስ ሊግ ክኸይድ ነይሩ። ደረጃታት ዘይሓለወስ እዎ ናቲ ናይ ኣሰልጣኒ ታሽሜ ድብላ ናይ ኣሰልጣኒ ድኽመት እየ ዝብል። ጆኒ ከመይ ኢካ ከም ዝሪኦ ዘለና ሎማዓንትስ እቲ ሃዋህው ዝበዝሕ ሰብ ኣርሰናል እዩ ዝብል ኣሎ እሞ ምናልባት ኣርሰናል ሎማዓንቲ ተሳዒሮም ብነጥቢ ማዕረ ክኾኑ እዮም። እንድሕር ደኣ 2-0 ንኣብነት ካብኡ ንላዕሊ ስዒሮም ሲቲ ብክልቲኡ እዮም ማዕረ ክኾኑ ማለት እዩ። ሕጂ ከመይ እዩ እቲ ስምዒታት ክኾን ከም ዝሰንበዶ ከመይ እዩ ስምዒታት ክኾን ኣርሰናል ተሳዒራ ትብል? ጽቡቕ ጽቡቕ ኩነታት ይኾን። ጽቡቕ ክኾን እዩ ማለት። ንህዝቢ ነቲ ሰብ ራእይ ተመልካቲ ጽቡቕ እዩ። ስለዚ ኣብተን ድሕሪአን ዘለዋ ፀወታታት እውን በዚ ናይ ሎማዓንስ ኣይውዳእን እዩ። እወ ኣይውዳእን እዩ። ናይ ሎማዓንቲ ጌም እየ ነጊረካ። ናይ ሎማዓንቲ ሲቲ ትስዕር ኮይና ብናተይ ግምት እዩ። እሞ የቐንየልና ጆን ሓወይ። ሕራይ ይቕፅል እዩ ዘሎ እቲ ዕላል። ነዚ ናይ ሎማዓንቲ ግጥም ኣመልኪትና ንግጥም ማንቸስተር ሲቲን ኣርሰናልን ከምዚ ንሪኦ ዘለና ድማ ሓደ መንእሰይ ኣብ ጎነይ ኣሎ። ኣብ ኣስመራ ካብ ዘለዉ ካብቶም ፍሉጣት ናይ ኣርሰናል ደገፍቲ እዩ። ጀኻ ሎማዓንቲ ኸ ኣብዚ ንሪኦ ዘለና ብምኽንያት ዳግማይ ትንሳኤ ኣብዚ ቦታ ሓጎስ እዛ ሰንበት እዚኣ ምዝንጋዕ እዩ ዘሎ። ግን ኣብ ሓሳብ ኮይኑ እዩ ዘሎ። ምኽንያቱ ሓደ ካብቶም ዕሉላት ንመንእሰያትን ደገፍቲ ናይ ኣርሰናል እዩ። ከመይ እዩ ዘሎ ናይ ሙሉእ ሽምካ ምሃበን ናይ ሎማዓንቲ ሃዋህው ግለጸልና። ሙሉእ ስመይ ኣሮን ብርሃነ በሃል። ደጋፊ ኣርሰናል እየ። ሕጂ ኣርሰናል ሎማዓንቲ ጸቢብ እዩ፣ ይኸብደና እንድዩ ማለት ዘጥፍዎ ነጥብታት እዩ ነይሩ። ቅድሚኡ ክእክብዎ ዝግብኦም እዩ ነጥብታት፣ ሕጂ ኣብ ጥርጥር ኢትዮምና ዘለዉ። ሕጂ ሎማዓንቲ ሓባ እንተወፂኦም ዓወታት ገለ ናይ ዋንጫ ክንርኢ ኢና። ኣርባዕተ ዋንጫ ዝነበረስ ናይ ክልተ ኣጥፊኦም፣ ክልተ ተሪፈን። እተን ክልተ ኸዓ ኣይንረኽበን ኢና ንኸውን ንብል ነርና። ሕጂ ግን ጽቡቕ ጸወታ ስለ ዘሎ ሎማዓንቲ ሲቲ ወላ ሓንቲ ደሓን ከብሉ ጽቡቕ ጸወታስ ከርእዩና ክእሉ እዮም ኣርሰናል ዝብል። ከመይ ትሪኦ እሞ ምስ ንስኻ ነዊሕ ተኸታተልካዮ? ሕጂስ ከመይ እቲ እንታይ እያ እቲ ጸገማት ሕጂ ከምዚ ንሪኦ ዘለና ሎማዓንቲ ምናልባት ናይ ሳካ ዘይምህላው ናይ ቲምበር ዘይምህላው ክህሉ ይኽእል እዩ። እቶም ገለገለ እውን ተሃሪሞም ከለዉ ገለ ኣሎ እንድዩ። ናይዚኦም ዘይምህላውስ ከመይ ኣብቲ ጋንታ ከመይ ክፍተት ክፈጥር እዩ ትብል? እወ ክብድ ዝበለ እንድዩ። ገለ ምሽ ገለ ይኸብደና እዩ ምኽባድ ጸወታታት ከቢድ እዩ። ግን እንታይ ባላ ሓይሽ ቁሩብ ወላ እንተ ሓባ ተወፃናስ ገለ ሓንቲ ነጥቢ ሒዝና ክንወፅእ ንብል። ተዝበለፀ ምስዓር እንድዩ ግን የለን፣ ኣብ ምስዓር የለናን፣ ኣብ ዕረፍቲ የለናን። ጸወታ ጥራሕ በዚሒና ግን ሕጂስ ሓባ ተወፀናስ እኹል እየ ዝብል። ከመይ ኢኻ ንስኻ ሕጂ ጠንቂ ናይታ ጋንታስ ገለ ሰባት እንታይ ይብሉ ኣለዉ? ናይ ኣርቴታ ጸገም እዩ፣ እቶም ገሊኦም ከኣ ናይቶም ተጻወትቲ እውን መንፈስ ዘይምንባር እዩ ይብሉ እሞ እስኻሲ ኣብ ዕድመ ናይቶም ተጻወትቲ ኢኻ ዘለኻ፣ ንእሽቶ ኢኻ፣ ነዊሕኻ ተኸታተልካ ዳርጋ ኩሉ ዕድሜኻ። ሕጂ እስኻስ ከመይ ኢኻ፣ ከመይ ትርኢ፣ ናይ መን ጌጋ እዩ ትብል? እወ ሕጂ ከ ናይ ኣርቴታ ክንብል እንተኾይና ሓደ ነገራት ስጋዕ 70 ደቂቕ ድሕሪ 70 እዩ ዝቕየር ኣርቴታ። ገለስ ቅድሚኡስ ተዘለዋኻ ተጻወትቲ ተብሎም ተሰልፎም ብድሕሪኡ ኸ ዝገጠመካ ነገራት ከ ናይቲ ጸወታ ርኢኻ ኸ ተብል እምበር ስጋዕ ዘለካስ ስጋዕ 70 ይቕይር ወይ እቶም ዘሎ ብድሕሪኡ ምስ ኣተወካ ገለ ምስ ኣበለካስ ካልእ ጋንታ ክትቅይራ ትኽእል። እቶም ዘለውኻ ተሰልፎም ደለውኻ ኸ ሓንቲ ክትገብሮም ኣይትኽእልን ኢኻ ማለት ይፈርሕ እዩ። ስለ ጸገም ናይቶም ተጻወትቲ ደግሞ ናይ ዓላሚ እወ ናይ በዓል ኣነ ተጻወትቲ ይኮኑ እቶም ዘለዎም እዩ ከብሎም ዝኽእል ናይ ኣርቴታ እየ ዝብል እቲ ተጻወትስ ኣይኮኑን። ሕጂ እንታይ እዮም ዝብሉ ደይ ምብርራይ ከባራርዮም ዝግብኦም ዝተወሰኑ ተጻወትቲ ጥራሕ ይጥቀመሎም ነይሩ። እዚ ኸዓ ከምዚ ሓይሎም ጸንቂቖም ይብሉ። ኣብዚኣ ዘላትካ ርእይቶ ከመይ እያ? እወ ሕጂ ከምዚ ክትብሎ ጸናሕካ ሓቅኻ እንዲኻ ግን እሞ እቶም ዘለዎም እሶም እዮም እሱ እዩ ዘለዎም ካልእ የብሎምን እሶም እዮም እሶም ከዓ ይበቆም እዩ። ተተሰይሮም ክትክኦም ዘይክእል ኣትከን እዩ። ውሑዳት ዝሰሙ ስለ ዘለዉ ንዕኦም ርኢ ዝፃወት ዘሎ። ሕጂ ኣነ ክብሎም ዝኽእል ከብደና እዩ። ዓወታት፣ ዋንጫታት፣ ክንደይ ዓመታት ዋንጫ ተጸቢና፣ 2024 ምስ ወሰድና ኢና ስጋዕ ሕጂ 4 ዓመት ከዓ ኣከታቲልና ከዓ ንጓርዲላ ንብሎ ኣለና። ንምንታይ እቲ ጸወታ? እንታይ ክጽዕር ዘይክእል ድዩ? ወይ ኣብ ምንታይ? ሕጂስ ሓሙሽተ ጸወታ እየን ተሪፈን ዘለዋ። ሕጂ ኣብዘን ሓሙሽተ ጸወታ ተሪፈን ዘለዋ ሲ ንኣርሰናል ዝወሓደ ተጻወትቲ እንታይ ይባል እዮም ዘለዉ? ሲቲ ሕጂስ ብዙሕ ነገራት ወላ ክብሉናስ ይኽእሉ እዮም። ካብ ክልቲኡ ግለጹ ሕጂ ስምዒታት። ንክልቲኡ ኣብቲ ከም ተኽእሎ ጌርና ኩዕሶ እግሪ ንቡር እዩ እሞ ድሕሪ ማዕረ ወፂኣ ወይ ስዒራ ኣርሰናል ዳርጋ ተፍልጥ ኣላ። ምኽንያቱ 3 ነጥቢ 3 ናይ ሸቶ ፍልልይ እዩ ዘሎ። ድሕሪ ኣርሰናል ስዒራ እቲ ሃዋህው ከመይ ክመስል እዩ? ብኣንጻሩ ከ ኣርሰናል ተሳዒራ ከ ብኣንጻር ናቱ እስከ ከምኡ ጌርካ ካብ ናትካ ስምዒት ተበጊስካ። እወ፣ ኣርሰናል ተቢላ፣ ተስዒራ፣ እቲ ጸወታታት፣ ዋንጫታት ክወዝዎ ዓበ ይኽእል እዩ። ማለት ወሲዶም ኢሎም ሞራል ክገብሩ እዮም። እዚኦም ግን ሞራል ስለ ዘይገበሩ ኣብ ስዕረት ስለ ዝሓለፈ ስለ ዝተሳዕሩ ሕጂ ሲቲ ኸዓ ብሰለስተ እንታይ ይበሃል ኮይነን ኣለዋ። ኣነ ዝብሎ፣ ክስዕሩ እየ ዝደሊ ከም እዛ ቲፎዞ መጠን ደይረኸብና ስዕረት ከዓ ሓባ እታ ዘላትና ነጥቢ ሒዝና ኸዓ ገለ ነገር ንርኢ። ከይነጥፍእ ሕጂ ነጥፍኦ ነገራት የብልናን። ክንስዕሮ ጥራሕ እዩ ዘለና እምበር ከነጥፍእ ኣይንኽእልን ኢና። ዋላ ሓባ ኸዓ ኣይዋፀናን እዩ። ግን ኣብ ክልቲኤን ስለ ዘለዋ እቲ ክልተ ነጥቢ ይጠፍእ ምባል እየ። በቃ እሞ የቐንየልና፣ ጽቡቕ ዕድል ካብ ንኩሎም ደገፍቲ ኣርሰናል ንብል ማለት እዩ። ሕራይ፣ ሕጂ ካብዚ ቅድመይ ትርእይዎ ዘለኹም ዕዳጋ ሓሙስ ኣብ ከባቢ እንዳስላሴ ተወሊዱ ዝዓበየ ወዲ ነጋሽ እዩ። ወዲ ነጋሽ ንኩዕሶ እግሪ ብስምዒት ጥራሕ ዘይኮነ ዋላ እውን ብርድኢት ብኩሉ ነገሩ ማለት እዩ። ብዓብዩ ኸዓ ምዕባዩ ሓዉ ነቲ ንጉስ ኩዕሶ እግሪ ኢልና ንገልጾ። ዝበዝሑ ሰባት ካብ ደገ ክድውሉልና ከለዉ መዘና በዓል ሜሲ፣ መዘና በዓል ሮናልዶ ኢሎም ዝገልጽዎ ንቴድሮስ ሰላም ቢኒ ወይ ከዓ ቴድሮስ ነጋሽ ሰላም ቢኒ ሓዊ እሞ እስከ ወዲ ነጋሽ ከመይ ብኩሉ ኩሉ ጌርካ ስኻ ምስ ኩዕሶ ኢኻ ዓቢኻ። እዚ ናይ ሎም ዓን ጸወታ ከመይ ትሪኦ? ሎም እኮ ጽቡቅ ጸወታ እንዲ ዳርጋ ፋይናል እዩ። ሲቲ 2-1 ክስዕር እያ። ካብ ምንታይ፣ ካብ ብስምዒት ብጽልኢ ዘይኮነ ብስምዒት? ኣማጻ ሲቲ ጽቡቅ ኣሎ ብጣዕሚ። ሕጂ ሞራል ኣለዋ፣ ሜዳ እዩ፣ ሞራል ኣለዋ። ዞላ ሓንቲ ጸገም የለን። ከመይ ሕጂ ወዲ ነጋሽ፣ ከመይ እዩ ሕጂ ክትሪኦ ኣለኻ? እቲ ሃዋህውሲ ብዙሕ ነጥብታት ከጥፉ ጸኒሖም ኣርሰናል። ድሕሪ ሕጂ ዝቕጽሉ መስለካ በቲ ክትሪኦ ዝቐኒኻ ስኻ ምስ ኩዕሶ ኢኻ ዓቢኻ? ወሳኝ ኩዕሶ ኩሉ ሻዕ ሞራል እንድዩ። ኩዕሶ ሞራል እዩ። ሲቲ ኣብ ሞራል እያ ዘላ ሕጂ። ኣብ ጽቡቅ ኮንዲሽን ከኣ ኣለዉ። ሕጂ ሲቲ ሲ ክስዕር እያ፣ 2-1 ማን ክስዕር፣ ወላ ልዕሊ ማን ክትኣቱ እያ ሲቲ። ክስዕር እያ ማለት እዩ። ስለዚ ድሕሪ ናይ ኣርሰናል ምውፃእ በዚ ትብሎ ዘለኻስ ዋንጫስ ናብ ሲቲ እያ ትብል ኣለኻ። ሲቲ እያ፣ ኦ። ድሓር ወዲ ነጋሽ ከመይ ብተደጋጋሚ ሲቲ ክትወስድ ጸኒሓ። ኣብ መንጎ ሊቨርፑል ኣብ መንጎ ኣርሰናል ወሲዳ ኣይትፈልጥን እያ። ኣብ ሓንቲ ጋንታ ምዃኑስ ሕጂ ከመይ እዩ ነቲ ጸወታ ከበላሽዎ ድዩ ትብል ነቲ ፕሪምየር ሊግ ዋላ በቁሮ? ክስታይ እንዲ ኩሉ ሻዕ እኮ ተበግሶ እኮ እዩ። ኣብ ሃገርና ሕጂ ቀይሕ ባሕሪ ተደጋጋሚ ጸወታ ትወስድ እያ። ሕጂ እቲ ልምዲ ፖቴንሻል ኣጥርየን ጸኒሓ ሕጂ። እቲ ናይ ምውሳድ ተመክሮ ስለ ዘለዎ ንሕጂ ዋንጫ ምልዓልሲ ተመክሮ እዩ። ንስኻ ኸ ባህግኻ ከመን ክትወስድ እያ? ናይ ብሓቂ ሲቲ እያ፣ ሲቲ። የቐንየልና ወዲ ነጋሽ። ክቡራትን ኣፍቀርቲ ስፖርት፣ ብፍላይ ድማ ነዚ ናይ ሎም መዓልቲ ግጥም፣ ናይ ፕሪምየር ሊግ ጋንታታት ኣብ መንጎ ማንቸስተር ሲቲን ኣርሰናል ዝካየድ፣ ወሳኒ ግጥም፣ ከምዚ ክንደጋግሞ ዝጸናሕና እዩ። ኣርሰናል ብናይ ሰለስተ ሸቶን 3 ነጥቢ ፍልልይ ቀዳመይቲ እያ ደላ ማለት እዩ። ሎምዓንቲ እንተ ደኣ ክትዕቅቦ ክኢላ ዳርጋ ናብ ዓወት ገጻ ክትከይድ፣ ሎምዓንቲ እንተ ደኣ ተሳዒራ ግን ዕድሎም ኣጠራጣሪ እዩ እሞ ካብቶም ንነዊሕ ዓመታት ዝተኸታተሉ ኣብዛ ንሪኣ ዘለና ምቅርቲ ከተማ ኣስመራ ኸዓ ኣብዚኣ ተወሊዶም ካብ ዝዓበዩ ካብቶም ፍሉጣት ናይ ቀደም ደቂ ኣስመራ ብርሃነ ተኪኤ ወተኪኤ ኣብ ጎኒ ኣሎ። ወተኪኤ መዋእል እዩ ኩዕሶ ጥራሕ ደጋፊ ዘይኮነ ዓቢ ኣበርክቶ ዘለዎ ኣብ ምዕባለ ኩዕሶ እግሪ ኤርትራ ዓቢ ኣበርክቶ ዝገብር ብብዙሕ ጽፍሕታት ዝሰርሐ እዩ እሞ ደጋፊ ናይ ኣርሰናል እዩ። ከመይ ኣለና ወተኪኤ ሎም ናይ ሎም ዓን ጸወታ ከመይ ትከታተሎ? ናይ ሎም ዓን ጸወታ እንታይ ግምት ኣነ ምኽንያቱ ቁሩብ ጸወቲ ናህና ተሃሪሞምና ኣለዉ። ግን ሳካ ደይምህላው ቁሩብ ስታይ ገብረካ ግን ከም ዝረኣየካ ግን ዋላ እታ ማንቸስተር ሲቲ ዝሓለፈ ብሪያል ማድሪድ ብሓሙሽተ ብገለ ኣብ ቻምፒየን ሊግ ስለ ዝወፀት፣ ብኣርሰናል ድማ ገና ኣብ ቻምፒየን ሊግ ገይራ ሓሙሽተ ጋንታታት ካብ ዓዲ እንግሊዝ ከም ዝኣትዋ ስለ ዝገበረት ኣነ ብዓወት ናይ ኣርሰናል 2-1 ክውዳእ ዝብል ተስፋ ኣለኒ። እወ፣ ሕጂ ተኪ፣ እስኻ ምስ ኩዕሶ ኢኻ ዓቢኻ፣ ኩዕሶ ብብዙሕ ጽፍሒ ኢኻ፣ ኩዕሶ እግሪ ሰሪሕካ ኢኻ እሞ፣ ንኹሉ እስከ እንታይ ምኽንያት ኣርሰናል ተስፋኻ ባህግኻ ካልእ እንድዩ፣ እስከ እቲ ክውንነት ጌርካ ንኽትስዕሩ የኽእለና እዩ ትብሎም ረቋሒታትከ? ኣነ እንታይ ምበልኩ፣ ሕጂ ንሕና ኣብ እቲ ሚድፊልድ ቁሩብ ናይ ዙቢሜንዲ ቁሩብ ምዝሓል ነይሩ፣ ግን ኣብዚ ዘሎ ሕጂ ኢዘ ኸኣ ምምፅኡ፣ ዋላ ኦዲጋርድ ከማን ኣጋጣሚታት ክሳይ ክመፅእ ስለ ዝኽእል እቲ ሚድፊልድ ናይ ኣርሰናል ከቢድ እዩ። ኣብ ዲፈንስ ከኣ ተወዳዳሪ ዘይብሉ ኣብ ዓዲ እንግሊዝ እዩ። ስለዚ ኣነ እዚ ኩሉ ብጫታት ገይረሲ ዋላ እንተተኻኢሉሲ ናይ ክልተ ዊንግ ቁሩብ ፀገማት ክህልወና ይኽእል እዩ፣ ናይ ማርቲኔሊ ናይ ትሮሳርድ፣ ግን ዋላ ማዱካ ፅቡቕ መፂኡሲ ዓወታት ከም ዘሎ ይረኣየኒ። ኣነ ከም ቲፎዞ ኣይኮንኩን፣ ግን እታ ዘለዋ ናይታ ጋንታ ቆመና ኣብ ቻምፒዮን ሊግ ኣብ ኩሉ እዚ ዝነበረ ዘድከመና እኳ ኣብ ኩለን ጋንታ ኣብ FA ከይድና፣ ኣብ ፕሪምየር ሊግ ኣለና፣ ኣብ ቻምፒዮን ሊግ ኣለና፣ ኣብ ካራቦ ኣለና። እሱ እዩ ፀገማት ገይሩልና እምበር እታ ጋንታ ብልፅቲ ጋንታ ከም ዝኾነት ንዓወት ከም ትኸይድ ይረኣየኒ። ስለዚ ወተኬ ከም ሞያዊ ኢኻ፣ ንስኻ ከም ኩዕሶ እግሪ፣ ንኩዕሶ እግሪ ብቐረባ ስለ ትፈልጦ ማለት እዩ። ነዚ ከም ደጋፊ ጥራሕ ዘይኮነ፣ ከም ትምኒት ጥራሕ ዘይኮነ፣ ክልቲኡ ጌርካ ኢኻ ሂብካና እሞ፣ ከመይ ኢኸ ትብሎ ድሓር ስምዒታት ከመይ ክኸውን እዩ? ድሕሪ ኣርሰናል ስዒራ ስምዒታት ከመይ ክኸውን እዩ? ብኣንጻሩ ኸኣ ማዕረ ንዓወት እንዲ ደዋጻና ኣርሰናል፣ ብኣንጻሩ ኸኣ እንድሕር ተሳዒራ ቁሩብ ጸገም ኣሎ እሞ፣ ኣብ ኩዕሶ እግሪ ኸኣ ሰለስተ ነገር ማዕረ ኣሎ፣ ዓወት ኣሎ፣ ስዕረት ኣሎ እሞ፣ ከመይ ክኸውን እዩ ትብል? ኣነ እንታይ ይብል፣ እዚ ስፖርት እንድዩ፣ ኣጋጣሚታት ኣሎ። እቲ ኢልካ ቀይሕ ክወፀካ ይኽእል፣ እቲ ኢልካ ጸዋታይ ክህረመካ ይኽእል፣ ካልእ ካልእ ጸገማት ክህልዎ ይኽእል እዩ። ግን እንታይ ይብል ኣነ ብሓፈሽኡ ኣርሰናል ዝነበረቶ ቁመና ቅድሚ ክልተ ወርሕን ሕጂ ፍልልይ ክመጽእ ይኽእል እዩ፣ ድኻማት ክህልዎ ይኽእል እዩ። ነዚ ናይ ሎሚ ግን ኣለዉ ድዮም የለውን እዮም ኣብቲ ቻምፒየን ሊግ፣ ፕሪምየር ሊግ ሲ ጋንታ ቀዳማይ ኮይኖም ክውድኡ ተኮይኖም ከም ትኽክል ከኣ ዝረኣየኒ ሕጂ 2 ብ1 ወይ 1 ብ1 ከም ዝኸዱ ይረኣየኒ። ስለዚ ኣርሰናል ክልቲኡ ንኣርሰናል ደርብሓ እሞ ብርግጽ ሎማዓንቲ ደገፍቲ ናይ ኣርሰናል ሲ ምስ ኩሉ ተመክሮታትካ፣ ስምዒትካ ኩሉ ጌርካስ ንደገፍቲ ናይ ኣርሰናል ኣብ ሙሉእ ዓለም ዘለዉ ደገፍቲ ናይ ኣርሰናል ሲ ቅሰኑ። ሎማዓንቲ ናይ ድሕሪ 6 ፈረቓን ዘሎ 8:15 ከባቢ ክውድእ እሞስ ድሕሪኡ ናይ ሓጎስ መዓልቲ እዩ። ብፍላይ ካብ ሎማዓንቲ ዳግማይ ትንሳኤ እሞ 2 በዓል እዩ። ነዚ ሃይማኖታዊ በዓልናስ ካልእ ናይ ስፖርት በዓልካ ክንሕውሰሉ ኢና ኢኻ ትብል ዘለኻ ተኪኤ ምሽ? እወ፣ እንታይ እየ ዝብል ኣነ፣ ሕጂ ምስ በዓልና ብሩኽ በዓል እንዲናህና፣ ሕጂ ምስ በዓልና ድማ እታ ጋንታ ድማ ደጋፊ ዓለም ሙሉእ እዩ ዘለዋ። ነዚ ዓለም ዘሎ ሙሉእ ዘሎ ደጋፊ ግን ቅሰን፣ ኣብ ዘለኻዮ ቅሰን፣ ዓወት ከም ዘለካ ግን ረኣየኒ ይብሎ። በቃ እሞ ተኪ ኣብ መወዳእታ ሓደ ነገር ክዛረበካ፣ ወዲ ተኪ ከም ሓላፊ ኮይንካ ብስፖርት ሰሪሕካ ብዙሕ ነገር ኣበርክቶ ኣለካ እሞ ሕጂ ከዓ መወዳእታ ሃገራዊት ጋንታ ኩዕሶ እግሪ ኤርትራ ኣብ ታሪኻ ንመጀመርያ ግዜ ልዕሊ 70 ዝኾኑ ፕሮፌሽናል ረኺባ ንዕኡ ትዳለወላ፣ እዚ ከዓ ናይ ነዊሕ ዓመታት ባህግና እዩ። ስለዚ ከመይ ትርእዮ ጽምብላትና ኣብ ወርሒ 9 እዩ እቲ ናይ ምድብ ፀወታ ክጅመር እሞ ተኪኤ እስኻ ከም ሞያዊ ማለት እዩ ኣብ ናይ ኩዕሶ እግሪ ነዊሕ ሰሪሕካ ኢኻ እሞ እንታይ ትብል ፕሮፌሽናል ተፃወትቲ ክህልውኻን ኣማተር ክኾኑስ ከመይ ትርእዮ ፍልልይ? ኣነ እኳ ሓንቲ ዘረባ እየ ዘለና፣ ከም ናይ ዓሊ ዘረባ እዩ ዘለኒ። ዓሊ ዝበላ እየ ዝደግማ። እዚ ሃገር እዚ ዘይተበዝበዘ ናይ ኩዕሶ ፀወታ ኣለዎ። ንመርሐሉ ኢና ዘለና፣ ዝረኣየና እዩ። ባይታ ረኺብና ዝኾነ ክንገብር ግን ዓቕሚ ኣለና። ነዚ ዓቕምና ሃገራዊት ጋንታ ኤርትራ ኣብ ዝመፅእ ዘሎ ናይ ምድብ ፀወታ ካብተን ኣርባዕተ ሓሊፋ ፅቡቕ ዓወት ኣሪኣሃና ዓቢ ታሪክ ኣብ ኤርትራ ክንሰርሕ ተስፋ ገብር። ተስፋ ጥራሕ ዋላ ብጭቡጥ እውን ፕሮፌሽናል ምዃንስ ከመይ ትርእዮ? እዞም ዘለውና ዋላ ናይ ዲያስፖራ ዘለዉ ዋላ እታ ኣማተርና ዘለዉ ሓያላት እዮም። ኣነ ብገለ ኣጋጣሚታት ርእየዮም ማለት እዩ። እዚ እዛ ተፃወተና ጋንታ ድማ ክልተ ግዜ ባሬጅ ውፅኢሃና እዮም። ብርትዕቲ ጋንታ ከለና። ሕጂ ግን እዚ ዘለና ህና ተመክሮ ኣብዚ ምስ ቴክኖሎጂ ዝኸይድ ዓብዪ ፅቡቕ ናይ ኩዕሶ ክእለት ስለ ዘሎ ኤርትራ ተዓዊታ ከም ትኸይድ ከምዛ ናይ ኣርሰናል ዝበልኳ ከምኣ እያ። እሞ የቐንየልና ወተኬ። ሓፈሻ ብፍላይ ድማ ደገፍቲ ጋንታ ኣርሰናል ሎማዓንቲ ዓባይ ዕለት እያ ማለት እዩ። ብሃይማኖታዊ በዓልና ሎማዓንቲ ዳግማይ ትንሳኤ እዩ። ኣብዚ ንሪኦ ዘለና ኣብ ልዕለይ ከም ትሪእዎ ዘለኹም ከዓ ትካእ መዘናግዒ ማእከል መካምቦ እዩ። መካምቦ ዳርጋ ኣብ ኩሉ ዓይነት ስፖርት ናይ ሃገርና ማለት እዩ። ንኣብነት ቢንያም ኣብ ዝተዓወተሉ እዋን ነፃ ኩሉ ኣገልግሎት ክህቡ ዝፀንሑ ልዕሊ ናይ 10,000 ማልያታት ብጥርሑ ዝሃቡ ኣብ ኩሉ ዓለም ኮይንኩም ትከታተሉ ዘለኹም ደገፍቲ ናይ ኣርሰናል ይኹን ናይ ኩሎም ማለት እዩ ደቂ ኣስመራ ኩላትኩም ከዓ ብሓፈሻ ኤርትራውያን ናብ ኣስመራ ኣብ ትመፅሉ ናብ ኤርትራ ኣብ ትመፅሉ ከዓ ቀዳማይ ኣማራጫኹም ክኸውን በዚ ኣጋጣሚ እንዳዘኻኸርና ንመናጀር ናይዚ ትካል ማለት እዩ ንሩፌል ኪዳነ ራፉ ኩሉ እዩ፣ ራፉ መምህር እዩ፣ ራፉ ኩሉ እዩ። ካብቶም በላሕቲ ንፉዓት ሰባት፣ ንፉዕ ተዋጋኢ፣ ንፉዕ ሃገራዊ፣ ኩሉ ግዜ በቃ ሕጉስ፣ ዕጉብ፣ ትስፉው ሰብ እዩ። ካብቶም ፍሉጣት ደገፍቲ ናይ ኣርሰናል ኢኻ። ሕራይ እስከ ራፉ፣ ከመይ ትርእዮ እዚ ገዛ? ብጣዕሚ ብምኽንያት ዳግማይ ትንሳኤ ኩሉ ኣቀባብላኻ ሪኦ ኣለኹ፣ ደስ ዘብል እዩ ናይ ብሓቂ። ኣብ ካልእ ዓለም ዘለና ኣምሲልካዮ ውዒልካ ኣለኻ እሞ፣ መጀመርያ ነቲ በዓል ኣመልኪትካ እሞ ዮሃናኻ፣ ነቲ ስራሕካ ኣመልኪትካ ቁሩብ ዘረባ ክትበና። እወ፣ መጀመርታ እንኳዕ ናብ ዳግማይ ትንሳኤ በዓል ኣብቅዓና። ንኹሉ ምእመና ክርስትና ኸኣ እንኳዕ ናብዚ ኣብቅዓኩም ክብል ይደሊ። ቀጺለ ሎማዓንቲ ዝግበር ኣብ መንጎ ዓበይቲ ክልተ ክለባት፣ ኣብ መንጎ ማን ሲቲን ኣርሰናልን ዝግበር ኩሉ ሰብ ብሃንቀውታ ይጽበዮ ኣሎ። ስለዚ ጽቡቕ ጸወታ ክንርኢ ተስፋ ኣለኒ። ብወገን ውጽኢት ዲኻ ክትሓተኒ? ብዛዕባ ውጽኢት እንድሕር ኮይኑ፣ እወ፣ ማለትሲ እንታይ ብሰካ፣ ኣነ ደጋፊ ኣርሰናል እንድየ፣ ግን ሓደ ሓቂ ነገር ኣሎ። ኣርሰናል ኣብ መሪሕነት ኣላ ብ6 ነጥቢ፣ ግን ዝሓሸ ስነ ልቦናዊ ከዓኒ ናይ ማንቸስተር ሲቲ ዝሓሸ ኣለዎ። ስለዚ ዝሓሸ ስነ ልቦና ዘለዎ ዝሓሸ ዝዕወት ተስፋ ኣለዎ ይብል። ግን ሓፈሻዊ ክሪኦ ከለኹ ግን ኣርሰናል እውን ትሓምቕ ኣይኮነትን። ኩሉ ግዜ ብዙሕ ግዜ እንዲኻ ትግምግም፣ ከምዚ ክስዕራ፣ ከምዚ ክስዕራ እንዲኻ ትብል፣ ግን መብዛሕትኡ ግዜ ልክዕ ኣይመጻልካን እዩ። ከምቲ ናይ ቀደም ኣይኮነን። ሓንቲ ዓባይ ምስ ሓንቲ ንእሽተይ ጋንታ ክትጻወት ከላ፣ ቀልጢፍካ ትህቦ እንታይ ዝበሃል ገምጋምካ ዝበዝሕ ናብታ እዩ። ሎሚ ግን ከምኡ ኮነ፣ ዋላ ኣብ ሆም፣ ኣብ ኣወይ ትጻወት ወላ ኣርሰናል ግን ክትስዕር ዘለዋ ተኽእሎ ኣዝዩ ልዑል እዩ። ዋላ ማን ሲቲ ስነ ልቦና ዝለዓለ ዋላ ሜድኦም ይኹን። ሕጂ ግምተይ ኣነ ማዕረ ክወፅእ እዮም ዝብል ግምት ኣለኒ። ክንደይ ብክንደይ፣ 2 ብ2 ክኸውን ይኽእል እዩ። ማዕረ፣ ነታ ማዕረ ኢኻ ሕጂ ጽበያ ዘለኻ፣ ነታ ማዕረ ክትከውን ትኽእል እያ። ሕጂ ራፉ ከመይ ትርእዮ እቲ ስምዒታት? ክሳብ ሕጂ ብገፊሕ ፍልልይ እዮም ክመርሑ ጸኒሖም ኣርሰናል። ሕጂ ግን ዳርጋ ንራብዓይ ዓመቶም እዩ ማለት እዩ። ዳርጋ ብዘይኮነ ነጥብታት ከጥፍኡ ጸኒሖም እሞ፣ ሕጂ ነናቱ ርእይቶ ኣለዎ። ንስኻ ኸኣ ከም ወዲ ኣስመራ ምስ ኩዕሶ ዝዓበኻ፣ ነዊሕ ዓመታት ቸሮ ዝረኣኻ፣ ከመይ ይስምዓካ ሕጂ? ናይ መን ጉድለት እዩ? ናይቶም ተጻወትቲ ድዩ ዋላ ናይ ኣርቴታ ጸገም እዩ ነይሩ? ሕጂ ኣነ ክርኢ ከለኹ እንታይ ይመስለካ? ጸገማት ናይ ኣሰልጣኒ ኣሎ፣ ናይ ኣርቴታ ኣሎ። ሕጂ እቲ እንታይ እዩ? እቲ ናይ ኣሰልጣኒ ንዓይ ጎሊሑ ገለ ዝረኣየኒ ሓደ፣ እቶም ተጻወቶት ኩሉ ግዜ ከምዚ ጸቕጢ ገይሩሎም። ሕጂ እቲ ጸቕጢ ኸኣ ነቶም ተጻወቶት ከኣኒ ክሳይ እዩ ዝገብረሎም። ማለትሲ ፍራስትሬሽን ይገብረሎም እሞኒ ኩሉ ግዜ እንታይ ይገብሩ? ሉዝ ይገብሩ። ንኣብነት እንድሕር ርኢኻዮ ኣብ ዝሓለፈ ጸወታ ምስ መን ሽሙ? ምስ በርማውዝ ኣብ ሜዳ 2 ብ1 ተሳዒራ። ክኸውን ዘይግብኦ እዩ። ግን ብጀካ ናይቶም ኣሰልጠንቲ ናይቶም ተጻወትቲ እውን ግደ ኣሎ። ሓደ ጎድለካ፣ እቲ ሓደ ተሰይሩ ጎድለካ፣ እሱ ሓደ ረቋሒ እዩ ምጉዳል ናይ ተጻወትቲ። ግን ሓፈሻዊ እታ ጋንታ እንዳመርሐት ከድካ ናይ መሪሕነት ኣይተርእየካን። ሕጂ እቲ ናይ መሪሕነት ዘይርእየካ እንታይ እንተልካኒ፣ ኩሉ ግዜ ኣብዚ እዋን እዚ ክበጽሕ ከሎ ናይ ዝሓለፈ 3 ዓመት ውጽኢታት ተሪኻ ከምኡ እዩ። ትመርሕ ትመርሕ ሰለስተ ኣርባዕተ ጸወታ ምስ ተረፈት ኣርኪቦም ይወስድዋ። ከምኡ ዓሚ ሊቨርፑል፣ ቅድሚ ዓሚ ማን ሲቲ። ስለዚ ናይ ሕጂ ኣሰካፊ ጉዳይ እዩ፣ ኣሰካፊ። እንተ ደኣ ሎማዓንቲ ጽቡቕ ማዕረ እንተወጺኦም ኣርሰናል ናይ ምውሳድ ዋንጫ ልዑል ተኽእሎ ኣለዋ። እንተ ተሳዒሮም ግን ምስ በርለይ ስለ ዘለዎም ከኣ ንረቡዕ ከኣ ስለ ዘላቶም ንሳ እንተ ስዒሮም ኣብ ማን ሲቲ፣ ምኽንያቱ ንኣርሰናል ስዒሮም ንበርለይ ክረኽብዋ ማዕረ ክኸውን እዩ። ናይ ጎል ፍልልይ ገይሩ ማን ሲቲ ከኣ እንተሒዞማ መሪሕነት ከኣ ይገድፉልካ ድዮም። ስለዚ እቲ ጎደሎ ኣብ ኩሎም እዩ ዘሎ። ልብኻ መሊእኻ ስንኻ ነኺስካ ናይ ምጽዋት ኣብ ኣርሰናል የለን። ሕጂ እዚ እቲ ዓቢ ጉድለት ናይቲ ኣሰልጣኒ ከኣ ናይ ኣርቴታ ከኣ ዝበዝሕ ግዜ ክትሪኦ ከለኻ ከኣ ተሃዋኽ ኣሎ፣ ይህውኾም። ስለዚ ረጊኦም ክጻወቱ ከም ዝደልይዎ ክጻወቱ ሲ ኣይከኣሉን። ሓደ ሓደ ግዜ ኣሰልጠንቲ ነቶም ተጻወትቲ ክገድፍዎም ይኽእሉ ዘለዎም። ንእሽተይ ሓበሬታ ሂብካ 10 ግዜ እንዳወጻኻ እንዳወረድካ እንዳወጻኻ እንዳወረድካ ጭንቀት ትፈጥረሎም ድሕር ኮንካ ንሳቶም እውን ድሕዝዎ ድጭብጥዎ ዘረባ ድዮም ክሰምዑስ ዋላ ጸወታ እዮም ክጋይዱ። ስለዚ እቶም ተጻወቶት ናቶም ጎደሎ ኣለዎም፣ ናይቲ ኣሰልጣኒ እውን ናቱ ጎደሎ ኣለዎ እምበር ኣርሰናል ምልእቲ ጋንታ እያ። ዋላ ብስኳድ ተሪኢኻ ዋላ ብገለ ተሪኢኻ ምልእቲ ጋንታ እያ። ሕራይ ራፊ፣ ኩሉ ግዜ እንታይ እዩ ኩልና ከም ንፈልጦ እዛ ምቅርትን ምጭውትን ከተማና ኣስመራ ካብ ቀደም ጀሚራ ማለት እዩ። ብፍላይ ካብቲ ኣነ ንስኻ ደርከብናሉ ኤልፓቹፖ ገለ ዝበሃሉ ዝነበረ እዋን ካብኡ ንልዕሊኡ ቀጺልካ ማለት እዩ። ሕጂ ካብ ዘለናዮ ዘመን ከኣ መዘናግዒ ማእከል የድሊ። ሓደ ካብቶም ቀንዲ መዘናግዒ ማእከላት፣ ብፍላይ ድማ ንኸምዚ ዓይነት ግጥማት ንዝኾነ ዓይነት ስፖርት ኣብ ምእንጋድ ዝዓበየ ተራ ካብ ዘለዎን እቲ ናይ መዘናግዒ ትካላት ትካል ምዝንጋዕ መካምቦ እዩ። ስለዚ ራፊ ኩሉ ግዜ ንስኹም ከዓ ብነፃ ማለት እዩ። ኣብነት ከምዚ ኣብዚ ዝሪኦ ብነፃ ኢኹም ትገብሮ እሞ ሎም መዓንቲ ነዚ ፀወታ እዚ ብዙሕ ሰብ ክመፀኩም ይፍልጥ እዩ። ከመይ ተዳሊኹም፣ ብኸመይ ኢኹም ከተእንግድዎ? እወ፣ ሕጂ ታብሰካ ኩሉ ግዜ ከነእንግዶ ከለና ልክዕ ከምቲ ናይ በዓል ኣብ ፕሪመር ሊግ ጥራሕ ዘይኮነ ዋላ ኣብ ቱር ዲ ፍራንስ ከምቲ ትፈልጥዎ እዩ። ማለት ርኢኹሞ ኢኹም ነርኩም ዝሓለፈ ክልተ ዓመት፣ ብፍላይ ቢንያም ግሪን ጀርሲ ምስ ወሰደ ሽዑ ዝነበረ ብድሕሪኡ ከምኡ። ሕጂ እቲ ሰድያታት ኢና ነዳልወሎም ብምሉእ ኣብቲ ንኣብነት ሓሙሽተ ቴሌቪዥን ኣለዋና። እተን ሓሙሽተ ቴሌቪዥን ብምሉእ እየን ዝውልዓ። ብምሉእ ምስ ተወልዓ ከዓኒ ኣብ ሬስቶራንት ዘሎ ኣብ ባር ዘሎ ብምሉእ ሰድያታት ኢና ንሰርዖ። ክንዳለወሉ ከለናስ ከም ዓብዪ ውራይ ኮይንና ኢና ንዳለወሉ፣ ክዳሎ ከሎ። ስለዚ እቲ ምድላዋትና ካብቲ ዝዓበየ ዝያዳ ክኸውን እዩ። ምኽንያቱ ብሰካ ናይ ሎማዓንቲ ሲ ኩሉ ሰብ ከም ናይ ዓለም ዋንጫ፣ ከም ናይ ፋይናል ዋንጫ ገይሩ እዩ ዝወስዶ። ምኽንያቱ ብስካ ሎሚ ዝሰዓረስ ናይ ዋንጫ ኣንፈቱ ዘእንፍት ገይሩ ስለ ዝወስዶ እቲ ህዝቢ ብምሉኡ፣ ንሕና ይዕበ ይንኣስ እቲ ሰብ እቲ ዘለዋና ሴዳታት ኣዳሊና ኣለና። በቲ ዘዳለወካ ክነእንግዶ፣ ብሰላም ተጀሚርካ ብሰላም ክውድኣ ተስፋ ኣለና። የቐንየልና ራፈይ፣ ንስራሕካ እውን ከዓ በዚ ኣጋጣሚ ዓወት ንምነ። ናይ ብሓቂ ክትምስገኑ። ኣብ መወዳእታ ሲነማ ሰመረ ኣብ ዓለም ካብ ዘለዋ ብፍላይ ድማ ኣብ ትግርኛ መደባት ናይ ዩቲዩብ ካብ ዝፍነዋ ሓንቲ ካብተን ዓበይቲ እያ እሞ እስከ ብዙሓት ደገፍቲ፣ ብዙሓት ብኣሽሓት ዝቑፀሩ ወይ ከዓ ብኣማኢት ኣሽሓት ንበሎ ተኸታተልቲ ዘለዋ እያ እሞ እስከ እንታይ በዛ ቻነል እዚ ኣቢልካ እንታይ መልእኽቲ ከተመሓላልፍ ትደሊ ንስራሕኩም? ብዛዕባ ስራሕና ካብ ብሕጂ ማለት ሲ ካብ ቅድሚ ሕጂ ነይሩኒ፣ ካብ ሕጂ እውን ከምቲ ቀደምና ከም ቀደሙ ማለት ወላ ሓንቲ ከየኽፈልና ብጀካ ንሕና እንታይ ኢና ንገብር፣ ሰብ ሰዲኡ ይሕዝ ውዑይ ነገር ገለ ጥራሕ እዩ ዘውርድ እምበር ኣይነኽፍልን ኢና። መእተዊ ኢንትራንስ ዝበሃል የብሉን። ጥራሕ እንታይ ሰብ ሰዲኡ ይሕዝ፣ ሰዲኡ ኮፍ ኢሉ እታ ትእዘዝ ግን ይእዝዝ ማለት እዩ። ስለዚ እቲ ገዛ ክፉት እዩ፣ ንዝኾነ ሰብ ክፉት እዩ። ንሕና ንዓብዪ ንእሽተይ ኩሉ ኣፍቃሪ ስፖርት ክርኢ ዝደለየ ይመፅእ፣ በቲ መንገዲ ነእንግዶ። ጥራሕ ኣብ መጨረሻ እንታይ እዩ ስምዒት ዘየምፅኦ ነገር ስለ ዘየለ ኣብቲ ጎል ክኣቱ ከሎ ፈንጠዝያ ሕጂ ከምቲ ናይ ቢንያም ንዝክሮ ኢና፣ ኣብ ቮላታስ እንታይ ዓይነት ይገብሩ ነይሮም ኣብ ሲነማ ሰመረ ተራእዩ ኣብ ዩቲዩብ ፋሕ ኢሉ እዩ። ስለዚ እቲ ንብረት ንብረቶም ስለ ዝኾነ ኣብኡ ቁሩብ ጥንቃቐ ክገብሩ ከም ዘለዎም ጥራሕ እምበር ኩሉ ሰብ ንሕና ክፉት እዩ፣ ከፊትና ኣለና። ይምፅኡ፣ መፂና ከዓ ነቲ ሰብ ከዓ ኩሉ ክንግእግዶ ቅሩባት ኣለና። ስለዚ እዚ ክብል ዝኽእል። እወ፣ ሕራይ ሲነማ ሰመረን መካምቦን ሓቢሮም ብዙሕ ነገር ክሰርሑ ፀኒሖም። ሕጂ እዚ ዓቢ ትካል ምስ እዚ ዓቢ ቻነል ንብሎ ዘለና ናይ ዩቲዩብ ቻነል ሓቢሮም ንክሰርሑ ሲ ብኣኹም ዘሎ ምድላው፣ እዞም ንሪኦም ዘለና ኣባላት ተዳልዮም ኣለዉ ንብል ኣለዉ እሞ ድሕሪ ሕጂ ኣብ ዝኾነ ነገራት ኣብ ዝመፅእ ብሓባር ኮይንና ክንሰርሕ ምርድዳእ ጌርና ክንሰርሕ ብለዎ እሞ ነዚ ክሳብ ክንደይ ንስኻ ከም መናጀር ክሳብ ክንደይ ቅሩባት ኢኹም፣ ክሳብ ክንደይ ሕጉሳት ኢኹም? ኣለና፣ ሕጉሳት ኢና። ምኽንያቱ እንታይ ምስለካ ኣብ ሕጂ ብዝሓለፈ ናይ ታሪክ ናይ ቢንያም እንዲና ምጻእ፣ ናይ ቢንያም ጥራሕ ተምጽእ ኩሉ ግዜ እቲ ፕሪምየር ሊግ ከም ዘለዎ እንድዩ። ግን ኩሉ ግዜ እንታይ ምሰካ ብጀካ ናይ ፕሪምየር ሊግን ናይ ቢንያምን ናይ ብሽክለታ ቱር ቻምፒዮን ኤርትራ ክግበር ከሎ፣ ማራቶን ክግበር ከሎ ብምሉእ ብላይፍ ክሕልፍ ከሎ ኩሉ ንሪኦ ኢና፣ ኩሉ ቴሌቪዥን ከፊትና ንሪኦ ኢና። ስለዚ ምስ ሲነማ ሰመረ ዘለና ርክብ ኣዝዩ ጽቡቕ እዩ። ስለዚ ካብቲ ዝሓለፈ ተመክሮ ብዝያዳ ኬድና ብሕጂ ከዓ ብጀካ እዚ ፕሪምየር ሊግ እዚ ከዓኒ ካልእ ይመጽኣና ኣሎ። ንኣብነት ናይ ቢንያም ኣብ ጂሮ ዲታልያ ተሳቲፉ እንተ ደኣ ብቱር ዲ ፍራንስ ተመጺኡ ከዓኒ ኣብኡ ዝያዳ ክንሰርሕ ክቃላሕ ስምዒቱ ሰብ ኣብኡ ገሊጹ፣ ዝያዳ ተሓባቢርና ክንሰርሕ ከዓ ተስፋ ኣለና። ራፈ መወዳእታ ሕጂ ናይ መወዳእታ ሓንቲ ሕቶ በጊስካለይ እሞ መወዳእታ ዕላማና ከይድካ ከይድካ ኩዕሶ እግሪ ኤርትራ ከመይ ገይሩ ምዕብል እዩ። ናትና ኩዕሶ እግሪ ነዊሕ ታሪክ እዩ ዘለዎ እሞ እስኪ ክሰምዓካ ቀንየ ነዛ ሃገራዊት ጋንታ፣ ሃገራዊት ጋንታ ኩዕሶ እግሪ ኤርትራ ኣብ ታሪኻ ንመጀመርያ ግዜ ከም ኩለን ካልኦት ሃገራት ንኣብነት ሞሮኮ ኣብ ዝተኻየደ ግጥም ኩሎም ኣብ ደገ ተወሊዶም ዝዓበዩ እዮም። ብቐዳማይ ዋንጫ ዓለም ክትሓልፍ ከላ ኮንጎ ርኢናዮ ትኾን ሓደ ጥራሕ ካብ ውሽጢ ሃገር ዝኸደ። ንሕና ካብ ታሪኽና፣ ከም ዘጋጊሙ ዝግለጽ ዘሎ ኣብ ታሪኽና ንመጀመርያ ግዜ ልዕሊ 70 ዝኾኑ ፕሮፌሽናል ተፃወትቲ ረኺብና ኣለና ማለት እዩ። ሕጂ ኣብዚ ቀረባ መዓልታት ከማነ ዮኤል ዝበሃል ወዲ 16 ዓመት ተፃዋታይ ማንቸስተር ዝዓበየ ተስፋ ተገይሩሉ ኣነ ንሃገረይ እየ ዝደሊ ኢሉ ንሃገራዊት ጋንታ ኩዕሶ እግሪ ኤርትራ ክፃወት ወሲኑ ኣሎ። ድሮ በዓል ሮበርት ግላዘር ዝበሃሉ ብዙሓት ኣለዉ እሞ ብሓፈሻ ንስኻ ተስፋና ከመይ እዩ ትብል? እዛ ሃገራዊት ጋንታ ኩዕሶ እግሪ ኤርትራ ኣብ ወርሒ 9 እዩ እቲ ናይ ምድብ ፀወታ ክካየድ እሞ እስከ ሕፅር ኣቢልካ ነዚ ግለፀልና ከም ምስ ኩዕሶ ዝዓበኻ ኮይንካ። እወ፣ ሕጂ እቲ ቅድም ቀዳድም እንታይ ኢላ ትርኣ፣ እቲ ምድብ ኢኻ ትርኢ። ሕጂ ምስ መን እየን፣ ምሳኻሲ በዓል መን እየን ተመዲበን ዘለዋ? ሓፈሻዊ ግን ክሪኦ ከለኹ ኣንፈቱ ኣዝዩ ጽቡቕ እዩ። ኣዝዩ ጽቡቕ ኣንፈት እዩ። ኣብ ደይ ዓድኻ ከይድካ፣ ኣብ ሞሮኮ ከይድካ፣ ከም ሃገርካ ኮንካ ኣብኡ ክትጻወት 2 ብ0፣ ኣብ ውፍቲ ከይድካ ከዓኒ 2 ብ1፣ ኣግሪጌት 4 ብ1 ምስዓር ቀሊል ነገር ኣይኮነን። ስለዚ ኣነ ሓደ እንታይ ይረኣየኒ፣ ናይ ጎል ስኮር ምግባር ዓቕምና ዝያዳ ከም ዘሎ ሓደ ይርድኣኒ ኣሎ። ካልኣይ ነገር ኣነ እንድዒ ከም ማለት ኢሞሽናል ገለ ከይከውን፣ ስምዒት ከይከውን፣ ኣነ ኣብ 2027 ዝግበር ናይ ዓለም ዋንጫ፣ 2027፣ 28 ዝግበር ዋንጫ፣ ኣነ እንድዒ እቲ ኦፖርቹኒቲ ብዙሕ እንድዩ ክሓልፉ፣ ናይ ኣፍሪካ ዋንጫ ክሳተፍ ኮይኑ ይስምዓኒ። ከም ባህግኻ ግበረልና። እወ፣ ካልእ ከዓኒ እቶም ናይ ደገ ዘሎ፣ እቶም ናይ ውሽጢ ዘሎ ሪኢና ሰሚዕና ኢና፣ ኩሉ ንሰምዖ ኣለና። ኣብ ደገ ዘለዉ ተፃወቶት ሃገረይ፣ ሃገረይ፣ ሃገረይ ዝብል ስምዒት ፈጢሩ ኣሎ። ከምኡ ተሪኢናዮም ኣብ ቡንደስሊጋ ዝፃወቱ፣ ኣብ ኣውስትራልያ ዝፃወቱ፣ ኣብ ፕሪምየር ሊግ ዝፃወቱ ኣለዉ። ነዚኦም ከመይ ጌርካ ኣብ ሓደ ፀሚድካ ኣምፂኻ እቲ ኳሊፊኬሽን ናይ ኣፍሪካ ኔሽን ካፕ ከመይ ጌርካ ትሓልፎ፣ ናይ ናታቶምን ናይቶም ኣሰልጠንትን ናይቶም ብምሉእ ናይቲ ኣብ ፉትቦል ዘሎ፣ ኣብቲ ፌደሬሽን ዘሎ ናይ ኩሉ ስራሕ እዩ። እቲ ካልእ ቲፎዞ እዩ። ከም ዝተዝኾን ከም ዝኾኑ ይብለካ፣ ግን ከመይ ጌርካ ከም ትሰርሕ ተሰማሚዕካ ተረዳዲእካ፣ ኣነ ርግፀኛ እየ እንተ ደኣ ፅቡቕ ስርሒት ተሰሪሑሉ ናይ ኣፍሪካ ዋንጫ ዘይንሓልፈሉ ታሪክ ዘይንሰርሓሉ ኣይረኣየንን እዩ። ስለዚ ፅቡቕ እንተሰሪሕና እቶም ዘለዉ ተጠቒምናሎም ንሕና ርኢናዮም ኢና። እዚኣ መን ሽማ እታ መጋጠምትና ዝነበረ ሲ፣ ዋ፣ ስዋና ሲ ከመይ ዝበሉ እዮም ንኣፍሪካ ንካሜሮን ዘትረፉ እዮም። ስለዚ ከመይ ዝበለት ጋንታ እያ። ንዓይ ኢና ደረጃ ዘይብላ ሃገር እዮም ኢሎም ስዒሮምና ኢሎም ተዛሪቦም። ግን ደረጃና ከዓ ርኢናዮም ኣለና፣ ኣመሓይሽና ኣለና። ስለዚ ካብዚ ንላዕሊ ክንከይድ ተስፋ ኣለና። ግን ብርግፅ ምናልባት ስምዒት ከይኮን ግን ናይ ኣፍሪካ ዋንጫ ንሓልፍ ዝብል ኣነ ሙሉእ ተስፋ ኣለኒ። የቐንየልና ራፊ። ብየማነይ ብፀጋመይ ካብቶም ቀንዲ ደገፍቲ ናይ ኣርሰናል ኣለዉ ማለት እዮም። ከም ንሪኦም ዘለና ክልተ ግሩማት ሰባት እዮም። ሕራይ ነዚ ናይ ሎማዓንቲ ውድድር ከመይ ተዳልዮምሉ ኣለዉ? እስኪ ከመይ ዘሎ ናይ ሎማዓንቲ ውድድር ከመይ መን ትስዕር እያ ኢልኩም ትሓስቡ? ሎሚ መቸም ኣርሰናል፣ ምክንያቱ ኣርሰናል እያ ናይ ሞት ፀወታ እያ ሎማዓንቲ። ኣርሰናል ከዓ ክስዕሩ እየ ዝፅበ። ናይ ግድን ከዓ ኣርሰናል ዋላ ንሕና እኳ ኣብዚ ኮይና ተስፋ ጌርና ንፅበ ዘለና፣ እሶም ከዓ ገለ ዓይነት ፀወታ ክርእዩና ንፅበ። የጉድዕና ኢልና ሳይንፅበ ኢና ሎማዓንቲ። ሎማዓንቲ ማእሙን ስዕረት ናባና እዩ። ፍሉጥ እዩ በቃ። ሕጂ ከመይ እዩ፣ እንታይ እዩ ሕጂ ንስኻትኩም ሲ ምስ ኩዕሶ ኢኹም ዓቢኹም፣ ከም ዝኾነ ወዲ ኣስመራ ምስ ኩዕሶ ዓቢኹም፣ ክልቲኹም ኩዕሶ ከዓ ነዊሕ ዓመት ከዓ ተኸታቲልኩም፣ እንታይ ሕጂ እቲ ንዓወት ዘብፅሓና ረቋሒ? ኣርሰናል ሕጂ ሓልዮም እንዲዮም ክፃወቱ ኮይኑ ዝስምዐኒ ኣነ። ኣብተን ቁሩብ ዝረኽብዎን ካውንተር ኣታክ ድዩ ገለ ድዩ ሓንቲ ወይ ክልተ ክእትዉ ይፅበ። 2 ብ1 ወይ 2 ብ0 ክውድዋ ክፅበ። እዚኣ ናይ ሞትን ሕየትን እዚኣ ተሪፋቶም ደላ እኮ ካልእ ተረፈት የብሎም ፀወታ ሕጂ። በቃ እዚኣ ተስዒሮማስ እታ ዋንጫ ናባና ኣፍሊጣ። ሕጂ እንታይ ኢና ንፅበ ሕጂ? ማዕረ ንኣርሰናል ምሽ ኣዋፅኦም ይንብል ኣለና። ሕጂ ከመይ ኢና ንፅበ? ንስኹም ምስ ኩዕሶ ኢኹም ዓቢኹም ንማዕረ ወይ ማዕረ እያ ወይ ክስዕሩ እዮም ኣርሰናል። ማዕረ እውን ኣይፅበን እየ፣ ስዕረት እየ ዝፅበ፣ ክስዕሩ። ስለዚ ፅቡቕ መዓልቲ ይግበረልና። ዳግመይ ትንሳኤ መዓልቲ ኣምላኽ በቃ ንኩሉ ሃይማኖታዊ በዓልና ንሕጎስ ኣለና። በዓልና ሃገራዊ በዓልና ቀርብ ኣሎ እሞ ፅቡቕ ዕድል ይግበረልና። ኣሜን ኣሜን። ንኩላህና። ኣሜን ኣሜን። ነዚ መደብ ኣብ ምክትታል ዘለኹም ኣፍቀርቲ ስፖርት ደጊምና ርሑስ ዳግማይ ትንሳኤ ንብል። ነዚ ናይ ሎማዓንቲ ግጥም ማንቸስተር ሲቲን ኣርሰናል ዝተፈላለዩ ሰባት ከነዘራርብ ፀኒሕና። ኣብ ዝተፈላለዩ ዕድመ ዘለዉ ዝበዝሑ ከዓ ደገፍቲ እዮም። ሕጂ ደገፍቲ ከነዘራርብ ፀኒሕና። ሞያውያን ዝብል ከዓ ሕጂ ካብ ሕጂ ከዓ ሞያውያን ዝብል ማለት ንኩዕሶ እግሪ ተፃወትቲ ኮይኖም ዝፈልጥዎ፣ ድሓር እውን ኣሰልጠንቲ ኮይኖም ዓቢ ተራ ዘለዎ ኣብ ኩዕሶ እግሪ ኤርትራ ዝዓበየ ተራ ዘለዎም ናይ ደጋፊ ዘይኮነ ናይ ሞያዊ ርእይቶ ክህቡና ኢና ጀሚርና ዘለና። ሓደ ካብኦም ተፃዋታይ ኣስመራ ቢራ ነበር ኣፎም ወዲ ሃይለ ማለት እዩ። ወዲ ሃይለ ናይ ብሓቂ ኩዕሶ እግሪ ተፃዋታይ ከሎ ካብቶም ዝበለፁ ካብቶም ኩዕሶ ረጊፆም ዝፃወቱ ዝነበሩ ተፃወትቲ እዩ። ሕጂ ኸ ሎማዓንቲ ኸ ሕጂ እውን ኣብ ደንደን ኣሎ ማለት እዩ። እንታይ እዩ ወዲ ሃይለ እስከ ኣፎም ከመይ እዚ ናይ ሎማዓንቲ ማንቸስተር ኣርሰናል ብኸመይ ትከታተሎ ፀኒሕካ? ከመይ ይኸውን ትብሎ? መጀመርታ ምህራ ነዚ ዕድል ዝሃብካና ነመስግን። እዚ ናይ ሎሚ ፀወታ ክንገልፆ ተኮይንና ኣብ መንጎ ኣርሴናልን ማንቸስተር ሲቲን እቲ ነጥቢ ከም ዝሪኦ ዘለና ካብ ነዊሕ ጋፕ ናብ ጸቢብ መጺኡ ኣሎ። በቲ መጺእዎ ዘሎ ቁሩብተይ ሲቲ ሓይሊ እንዳገበሩ መጺኦም ኣለዉ። ኣርሴናል ብወገኑ ከዓ ኣብ መንጎ ስዕሩ ኣብ መንጎ ነጥቢ እንዳጥፍኡ እንዳመፁ እዮም ጸኒሖም። ሕጂ ግን ነዚ ናይ ሎሚ ፀወታ ግን ግድን ኣርሴናል ከዓ ክዕጠቑሉ እዮም። ኣብዚኣ ዘምፅኦ ነጥቢ ጋብ ገብሮ ኣለዎም። ናብ ሽዱሽተ ናብ ገለ እንዳወሰኸ ስለ ዝኸይድ ሎሚ እቲ ደሎ ናይ ዋንጮም ዝበሃል ናይ ኣርሴናል ሎም መዓንቲ እዩ። ሎም እንተ ደኣ ሲቲ ስዒራቶም ግን ምስ ተረፍ ፀወታ ምስቲ ናይ ጎልን ገለገለን ዘሎ ከዓ ዝመፅእ ናይ ሲቲ ሓይሊ ኮይኑ ዝኸይድ። ሕጂ ኣርሴናል ኣብዛ ናይ ሎሚ ዝገብርዎ ምስ ኣፀዋውትኦም ዘሎ ኣብ ማእኸል ዘለዉ ተፃወትቲ ኩሎም ረጊፆም ኣቢሎም ኣብ ማዕዲሮም ዝኸዱ እዮም። ኣብ ቅድሚት ዘለዉ ከዓ ሰናፋት ኣጥቃዕቲ ይኮኑ። ሎም መዓንቲ ኣርሴናል ፅቡቅ ስራሕ ከሪእና። ሕራይ ኣፎም፣ እስኻ ከም ሞያዊ ክትሪኦ ከለኻ ነዊሕ ዓመት ተፃዊትካ፣ ነዊሕ ዓመት ኣሰልጢንካ፣ ሓንቲ ኣርሰናል ሕጂ ዋላ ክልተ ዕድል ይደዋፅኦም ማዕረ ተወፂኦም ትፍልልይ ኣብ ዘለዎ ቦታ ስለ ዝኾኑ፣ እንደገና ከዓ ዝበዝሕ ፀወታ ሜድኦም ስለ ዘሎ፣ ሕጂ ሓንቲ ክልተ ዕድል ሒዛ ትኣቱ ጋንታ እንታይ ዓይነት ክትፃወት ኣለዋ? ሓንቲ ዕድል ሒዛ ትኣቱ ሲቲ እንታይ ክትገብር ኣለዋ? ከመይ ክትኾን ኣለዎ ኣሰላልፋ እዩ ድብል ኣብቲ ሕጊ፣ ኣብቲ ስኹም በቲ ናይ ኣሰላልፋ? እወ፣ ሕጂ እዚ ክልተ ዕድል ንብሎ፣ ሕጂ ከምዚ ሓንቲ ፀወታ ኣይኮነትን እዚኣ። ዘሎ ተረፍ ፀወታ እንካ እንዳወሓደ እዩ ዝኸይድ ዘሎ። ሕጂ ኣርሴናል ነዚ ክልተ ዕድል ክጥቀሙ ኢሎም ዝሓስቡ ተኮይኖም ፀገም ክፈጥረሎም ይኽእል እዩ። በርከ ኣብዚ ዝሓለፈ ምስ ሲቲ ቸልሲ ዝረኣናዮስ ኣብ ፅቡቅ እዮም ዘለዉ። እቶም ኣጥቃዕቲ ናይ ሲቲ ከዓ ሰናፋት ኣይኮኑን። ካብ በዓል ሃላንድ ጀሚርካ ኩሎም እቶም ናይ ድሕሪት ተፃወቲ እንዳመፁ እዮም ታርጌታት ሎም ዝሰርሕዎ ዘለዉ። ኣብ ቦትኦም ክሽግሸጉ እዮም ወይ ክከላኸሉ ክብሉ ሳዕቤናት ፀገም ክፍጠር ይኽእል እዩ። እንተ ደኣ ኣርሴናል ልክዕ ከምቲ ዝፃወቶ ናይ መጥቃዕቲ ኣፃውትኦም፣ እቲ ዝነበረ ኣፃውትኦም እንተምፂኦሞ ግን ኣርሴናል ከዓ ነቶም ተኸላኸልቲ ናይ ሲቲ ክሰግርዎምን ክበስዕዎም ስለ ዝኽእሉ ቀዲሞም ጎል ተእትዮም ከዓ ናይ ወንን ሓይልን ስለ ዝረኽቡ ነቲ ፀወታ ከመሓድርዎ ይኽእሉ እዮም። ሽዑ ከምቲ ዝበልካዮ ከዓ ተደልዮም ብማዕረ እዮም ክውሕዞሞ ክሰግሩ ዘሎ ነጥቢ ኣይኮነን ከዓ ከሲቦም ዝወፁ ኢሎም። እሶም ሕጂ ሎም ተድልዮም ፀወታ ከሲሮም ንኸይወፁ ጥራሕ እዩ። ሕጂ እንታይ ክግበር እዩ ዘለዎ ኣብቲ እሱ፣ ኣብቲ ሞያ ስለ ዘለኻስ ከመይ ኢኹም ትገብሩ? ሕጂ ኣብቲ ሞያ ሲ ከመይ ትገብሩ? ሓንቲ ጋንታስ ክልተ ዕድል እንድሕር ሃልይዋ እሞ ድማ እታ ካብ ሜዳኣ ወፃኢ ዘላ እሞ ከዓ ክልተ ዕድል ሒዛ ትኣቱ። ሕጂ እታ ሜዳኣ ትፃወት ከመይ እያ ክትገብር ዘለዋ? ከመይ ኣብ ኩዕሶ እግሪ፣ ኣብ ዘመናዊ ኩዕሶ እግሪ ከመይ ኢኹም ትጥቀሙ ሕጂ? እወ፣ እታ ሜዳኣ ደላ ኩሉ እንድያ ዝበዝሐ ብዓብሉ እቲ ደጋፊ ኣሎ። ሙሉእ ሓይሊ ቁፅሪ ናትካ በዝሕ። እታ ካብ ሜዳኣ ወፃኢ ትፃወት ከዓ ኩሉ ግዜ እዚስ ነዊሕ ዓመት ዝሰርሓሉ ዝፃወታ እዩ ንዓተን። ሕጂ እታ ክልተ ዕድል ዘድልያ ጋንታ ተይልና ኣርሴናል ተይልና ግን ሕጂ ኣርሴናል እንታይ እያ ክትጥቀም? ነቲ ግዜ ኣብ መጀመርታ ደቃይቕ እንታይ ንዓፀወት እናተኸላኸለት እንታይ ድያ ክትከይድ? ኣብ ምንታይ? ሕጂ ኩዕሶ ረጊፃ ሙሉእ መዓልቲ ምፅዋትን ኣዘንጊዕካ ካውንተር ኣቢልካ ከዓ ንሓደጋ ምፍፃም ከዓ እሳት ግድን ኣብዚ ሎሚ ፀወታ ክንሪኦ ዝብል ትክስታይ ይህልዎ ተስፋ ገብር። ሕጂ ብሓፈሻ ከመይ ክኸውን እዩ ትብል ንስኻ በቲ ናትካ ከም ሞያዊ ሲ ከመይ ትብል? ከም ተኽእሎ እስኪ ከም ተኽእሎ ክሶ ክንዲ ዝሚእታዊት ክንዲ ዝሚእታዊት ትበልና ከይተሰከፍካ ከም ሞያዊ። ዋ፣ ከም ናተይ ርእይቶ እየ ዝብል። ከም ናተይ ርእይቶ፣ ሲቲ ዋላ ኣብ ፅቡቅ ቆመና እዮም ዘለዉ። እዚ ዳዕሮ ዘሎ ዘምፅኦ ዘለዉ ሪዛልታት ኩሉ ንሪኦም ኣለና ኢና። ኣርሴናል ከዓ ኣብ ፅቡቅ ስለ ዘላ እያ ስጋ ሕጂ ካብ መጀመርታ ስጋ ሕጂ ነዚ ሳይኬድ ፈረስ ስጋ ኣብዚ ውሕዳት ፀወታ በፂሑ ዘሎ ሒዛቶ ደላ። ሕጂ ዳርጋ 60% ገለ መለ ኣነ ንኣርሴናል እዩ ዝህብ። ኣርሰናል 60% ትብል እሞ ፍልይ ዝበለ ክኾን ኣለዎ። ሞያዊ ርእይቶ ከዓ ስለ ዝኾነ ኣፎም ናትካ ሞያዊ እዩ። ስለዚ ኣብ መወዳእታ ክትብሎ ትደሊ ተሃሊካ፣ ምኽንያቱ ዳግማይ ትንሳኤ እዩ። ብኩሉ ሙሉ ጌርካ እስከ ሎማዓንቲ። ሎማዓንቲ ኣውደ ዓመት ዳግመ ትንሳኤ እዩ ንኩላትና ህዝቢ ኤርትራን ንሓይልታት ምክልኻል ኤርትራ። ርሑስ ኣውደ ዓመት ይግበረልና። ኣብቲ ፀወታ ከዓ ፅቡቅ ፀወታ ርኢና ዳግማይ ንራኸብ ንኸውን። ሕጂ ኣነ ፈልጥ እየ ናይ ቸልሲ ደጋፊ ኢኻ። ሎማዓንቲ ነፃ ኢኻ። ምስ ኩሉ ደገፍቲ፣ ዝበዝሑ ደገፍቲ ኣርሰናል እዮም እሞ እስከ ኣፎም መን ከስኻ ከም ትምኒት ናይ መን ተደናገፅ ኣለኻ ሎማዓንቲ? ናይ ኣርሴናል። ናይ ኣርሰናል። ክትወስዳ ስደሊ እየ። በርከ ብዙሕ ዓሚ ካልአይቲ፣ ቅድሚ ዓሚ ካልአይቲ፣ እዛት እናሰርሐት ትመፅእ እሞ ኣብቲ መወዳእታ እንዲ ዝበላሸዋ ሎሚ ዓመት ከዓ እሱ ተሪፉስ ከመይ ገይራ ዋንጫ ትወስድ ንዓየ ዝድንግፅ። ኣሰልጣኒ ኣፎም ሃይለ ወዲ ሃይለ የቐንየልና። ሕራይ ሕጂ ኸ ኣብ ብየማነ ጸጋመይ ትርእይዎም ዘለኹም መንእሰያት እዮም። ሕራይ እዚ ብየማነይ ትርእይዎ ዘለኹም ንኣሰልጣኒ ጋንታ ቀይሕ ባሕሪ ኤርምያስ ወይ ከዓ ቲሉ፣ ከምኡ ድማ ሕጂ ኣብዚ እዋን እዚ ድማ ኣብ ሃገራት ጋንታ ኩዕሶ እግሪ ኤርትራ፣ ተሓጋጋዚ ኣሰልጣኒ ዘሎ ኤርምያስ ቲሉ ኣብ ኩዕሶ እግሪ ኤርትራ ዝዓበየ ኣበርክቶ ዝገብር ዘሎ ሰብ እዩ። ሕጂ ኸ ድሮ ወሊዱ ትርእይዎ ኣለኹም ከምዚ ኸ ዳርጋ ክንድኡ ክንብሎ ንኽእል። ናይ ብሓቂ ደስ ዘብል እዩ። ኤርሙ እንኳዕ ሓጎሰካ እሞ ሕራይ ሙሉእ ሽምካ? ኣነ ሙሉእ ሽመይ ሴም ኤርምያስ ተወልደ ይበሃል። ሕራይ ከመይ ኢኻ ኩዕሶ እግሪ ከመይ ንስኻ ከመይ ዝምባለ ኣቦኻ ኣሰልጣኒ እዩ እሞ ንስኻ ከመይ ዝምባለ ኣለካ? ዋ፣ ኣነስ ዝምባለ ኩዕሶ እግሪ የብለይን፣ ኣይሰርሕን እየ። ሕራይ ከመይ እንታይ እዩ ኣብ ኩዕሶ እግሪ እንታይ ፈቲንካ ነርካ ብንእሽቶኻ ከመይ? ኩዕሾ ፃወት ነይረ፣ ቦርቴሮ ፃወት ነይረ ኢና። ግን ናይ ደስ ኣይበለንን ገዲፈዮ። ሕጂ ከመይ ትርእዮ ናይ ሎምዓንቲ ግጥም ማንቸስተር ሲቲ ኣርሰናል ሲ ዓብዪ ፀወታ እሞ ከመይ እስኻ እስከ ካብ ተመክሮኻስ ከመይ ኢኻ መን እያ ትስዕር ትብል ስለምንታይ ምኽንያት ከሃበና? ኣነስ ኣርሰናል ትስዕር ነይ ድብል እሶም ኣብ ፅቡቅ ኩነታት ስለ ኣለዉ ሲቲ ደዓን ኣርሰናል ትስዕር ትብል? ክንደይ ኢልካ ትፅበዮ እስከ ምስ ኩሉ ግምት ኣእቲኻ? 2-0 ትስዕር ትብል። ናይ መን ደጋፊ ኢኻ ኸ? ኣነ ሊቨርፑል ደጋፊ እየ። ስለዚ ነፃ ኮይንካ ኢኻ ከም ሞያዊ ኢኻ ትዛረብ ዘለኻ ማለት እዩ። እሞ የቐንየልና ወዲ ኤርምያስ ናይ ብሓቂ እንኳዕ ካብዚ በፃሕካ ናይ ብሓቂ። ፀጋመይ ትርእይዎ ኣለኹም ማለት እዩ። ከምዚ እዚ መደብ ነመሓላልፎ ኣብ ኩሉ ዕድመ ዘለዎ እዮም። ዓበይቲ ኣቦታት፣ ማእከላይ ዕድመ፣ ንኣሽቱ መንእሰያት ናይ ሎምዓንቲ ግጥም ማንቸስተር ኣርሰናል ዓብዪ ዓብዪ ጉዳይ እዩ። ኣብ ሃገርና ኤርትራ ኸ ሓደ ካብቶም ዝዓበዩ ጉዳያት ናይዛ ዕለት እዚኣ ኮይኑ ኣሎ። እስከ ኣብዚ ነካይዶ ዘለና ናይ ቅድመ ፀወታ ቃለ መሕትት ካ ሕጂ ካ ካልእ መንእሰይ ኣብ ጎነይ ኣሎ ማለት እዩ። እስከ እንታይ እዩ ኤማ ናይ ሎምዓንቲ መን ክስዕር እያ ትብል? እዎ መራሓዊ ሓቅኻ እንዲኻ። መጀመርያ እንኳዕ ርሑስ ኣውደ ዓመትካ። ቀፂለ ከምቲ ፍሉጥ እዩ ማንቸስተር ሲቲ ከም ዝስዕሩ። ካልኣይ ማለት ሲ ሲቲ ምስ ኣርሰናል ምፅዋታስ ንኣይ ተስፋ እምበር ሲቲ እያ ከም ትስዕር፣ ሲቲ እያ ትስዕር ከ። ሕራይ እስኻ ሕጂ ብኸመይ ኢኻ ከምኡ ናይ መን ደጋፊ ኢኻ? ኣነ ማንቸስተር ዩናይትድ እንዴ ሲቲ ኸዓ ከም መንፀር ኣርሰናል ንኸይትወስድ እዩ እዚ ኩሉ ነገር። መተሓላለኽትኹም ስለ ዝኾኑ ዓባይ እቲኣ ግን መተሓላለኽትኹም ኣይኮ ሓዳሽ ጋንታ እያ ማለት እዩ። ስለዚ ክንደይ ብክንደይ ኢኻ ትስዕር ትብል ሲቲ? ኣነ ደኣ 2-1 ትስዕር እብል ሲቲ። 2-1 ሲቲ ክትስዕር እያ። ስለዚ ንደገፍቲ ኣርሰናል ሲ እንድሕር ምስ ተሰዓሩ እንታይ ክገብሩ ኢኻ ትብል ዘለኻ? ከመይ ሃዋህው ብኸመይ እዮም ንስዕረቶም ክቕበልዎ ትመክር ማለት ኢኻ? ሓደ መጀመርያ ቻምፒዮን ንክኾኑ ቻምፒዮን ፕሪምየር ሊግ ኣይሕሰብዎ። ካልኣይ ሎማዓንቲ ኸዓ ሲቲ ትስዕር ከም ዝበልኩኻ 2-1 እያ ክትስዕር ሲቲ። በቃ እሞ በቃ ፅቡቕ እስከ ክንርኢ ኢና፣ ግምታትካ ክንርኢ ኢና። ክንደይ ብክንደይ ኢኻ ትውድእ ኢልካ ኣለኻ ብመወዳእታ? 2-1። 2-1 ሲቲ ሕራይ እማ የቐንየልና። ሕራይ ኩልና ከም ንፈልጦ ኣብ ኤርትራ ደቂ ኣንስትዮ ኣብ ዝኾነ ነገር ማለት እዩ ማዕረ ደቂ ተባዕትዮ እዩ ተሳታፍነት ዘለወን፣ ኣብ ኩዕሶ እግሪ እውን ከምኡ ማለት እዩ። እስከ ሕጂ ካብ ትካል ምዝንጋዕ መካምቦ ኢና ዘለና። ኣብኡ ካብ ዘለዋ ፍሕሽዋት፣ ምቕሉላት፣ ንፉዓት ኣንገቲ ደቂ ኣንስትዮ ማኪ እያ ማለት እዩ። ማኪ ብዙሕ ሰብ ኢና ኣብዚ ነዚ ግጥም ናይ ፕሪምየር ሊግ ክርኢ ኣብዚ ገዛኹም መካምቦ ድመጽእ እሞ ሎማዓንቲ ነቲ ብዙሕ ሰብ ክመጽእ ከመይ ተዳሊኽና ኣለኻ ተእንግድኦ? መጀመርያ ርሑስ ኣውደ ዓመት ዝኾነ ከዓ ምሻሎ ክንእንግዶ ነቲ ሰብ ሕጉሳት ኮንና ኢና ንእንግዶ። ምስቲ ሰብ ከምዚ ናትና ድኻም ጥራይ ዘይኮነስ ሰብ ክሕጎሰልና ፍቕሪ ሰብ ክንቀስም ኢና ንደሊ። ኣስ ኩሉ ግዜ ሕጉሳት ኢና ሓቂ ዘረባ። ኣብዚ ገዛ ከዓ ምሽ ብፍሕሹ ገጽና ኢና ንቕበሎ ነቲ ሰብ። ክመጸና ነቲ ሰብ ብዙሕ ነገር ምድላው ኢና ንገብር ሓቂ ዘረባ። ሕጂ ሎማዓንቲ ወሳኒ ግጥም እዩ። ንስኻ ካብቲ እቲ ህዝቢ ትርእዮ ኣርሰናል፣ ማንቸስተር ሲቲ ገለ እዩ ዝብል እሞ ዝበዝሑ ኣብዚ ገዛኹም ዝመፁ ናይ መን ደገፍቲ እዮም? ናይ ኣርሰናል ድዮም? ናይ ማንቸስተር ሲቲ? ናይ ማንቸስተር ናይ መን ክትግምቲ? መብዛሕትኦም ናይ ኣርሰናል ደገፍቲ እዮም። ደገፍቲ። ስለዚ ንስኻ ከም ተደናገፂት ሎማዓንቲ እዚ ኣብዛ ግጥም ከመይ መን ክስዕሩ ደሊ፣ መን ክሕጎሱ ደሊ ኣለኺ? ናይ መን ደገፍቲ ክሕጎሱ ደሊ? እዋ፣ ኣንዳ ግድም ምስቶም ካስተመረይ ስለ ዝኾንኩስ ኣርሰናል ናይ ኣርሰናል ቲፎዞ ክሕጎሱ ይኽደሊ ዘለኹ ማለት እዩ። ናይ ኣርሰናል። ነዚ ኣብቲ ፅምብል፣ በቃ ድሕሪ 8:15 ዘሎስ ምስኦም ክትሕጎሱ ክትደሊ። ሕራይ፣ ኣብ መወዳእታ እስከ እንታይ እዩ ሎማዓንቲ ዳግማይ ትንሳኤ እሞ ምስኡ ኩሉ ተኣሳሲርክስ ከመይ ትርእዮ? ብዝያዳ እቶም ደገፍቲ ኣርሰናል ሲ ምሻሎ ዓወት ረኺቦም ክሕጎሱ ይምነ። ርሑስ ዳግማይ ትንሳኤ ግበረልኩም ብፍሉይ ክትብል ዘለኹ ማለት እዩ። በቃ የቐንየልና ማኪ።